ኣብ ህድሞና ነባሪት ዝተዳለወ መደብ ናይ ሮዳስ ርእየዮሲ፣ ኣነ ኸ ስለምንታይ ከም ናታ ዘይፍትን ኢለ ክርኢ መፅየ ኣለኹ፣ ክርእን ክመሃርን መፅየ ኣለኹ። ግን ዝመፃኹሉ ሃገር ካብ ስዊዘርላንድ እዩ። ሕጂ ኣብኡ ከዓ ከምዚ ይነጥፍ እየ፣ ናይ ባህሊ ምርኣይ ማራ እየ ባህለይ ዝፈቱ። ብኸምኡ ብተቐፃፃሊ ስለ ዝከታተሎ እፍትን እየ እውን ሓደ ሓደ ግዜ ብቁኖ። ኩሉ እኮ ከምዚ ኣብዚ ንረኽቦ እኮ ኣብኡ ይርከብን እንድዩ፣ ግን ብዓቕምና በቲ ቁኖ ድዩ በቲ ክዳን ካብዚ ዝመፀ ንፍትን ኢና። ሕጂ ከዓኒ ብስፍሕ ዝበለ ናይ ህድሞ ንብረት ይኹን ኣሰራርሓ፣ ናይ ቀደም ኣነባብረአን ናይ ኣዴታትና ኩሉ ክሪኦ መፅየ ኣለኹ። ኣብ ደቀምሓረ ነብር ነይረ። ጓል 11 ዓመት ምስ ኮንኩ ንስዊዘርላንድ ወፅየ፣ ናብ ስድራይ ማለት እዩ፣ ተጠርኒፈ። ድሕሪኡ ከዓ ድሕሪ 11 ዓመት ከዓኒ ናብ ዓደይ ተመሊሰ፣ ብስፍሕ ዝበለ ባህለይ ክርኢ ማለት እዩ። ከምዚ ትርእይኦ ዘለኽን ኣብ ህድሞና ኩሉ ዝካየድ ኣብዚ ክርኢ። ሕጂ ከዓኒ ጓል 22 ዓመት ኮይነ ኣለኹ ማለት እዩ። Et maintenant, comme vous voyez, je suis venue expérimenter ma culture. Donc, pour les gens qui parlent pas tigrinya, la langue que je parlais, bah, j'étais en train d'expérimenter tout ce qui est la nourriture traditionnelle, ça et ça du coup. Et comme vous avez vu tout à l'heure, je me suis un peu expérimentée, elle m'a guidée et j'ai pu apprendre. Du coup, voilà ce que j'ai fait. Et avec plus d'expérience, je ferai mieux. ኣነ ሜላት ተኽሉ ዮሃንስ እበሃል፣ ካብ ስዊዘርላንድ፣ ሃገረ ስዊዘርላንድ መፅየ። ጓል 22 ዓመተይ። ከምቲ ዝሓለፈ ሮዳስ ሓፍትና ዘቕረበቶ መደብ ንዕኡ ምስ ረኣኽዎ፣ ኣነ ኸ ስለምንታይ ዘይፍትኖ? እሳ ካብዚ መፅያ ፈቲናቶ፣ ኣነ ኸዓ ኣብ ርሑቕ ዓዲ መፅየ ስለምንታይ ዘይፍትኖ? ከምቲ ንሳ ካብ ኣዴታተይ ኣይሓምቕን እየ ዝበለት፣ ኣነ ኸዓ ካብኣ ኣይሓምቕን እየ ኢለ ኣብ ውድድር እየ ኣትየ ዘለኹ። ናይ ሮዳስ ሓፍትና መደብ ምስ ረኣኹ ህድሞና ሓቲተዮም፣ ኣነ ኸ ክገብር ዶ ክፍትን ዶ ኢለ። ንሳቶም ከዓ ብፍሕሽው ገፅ፣ ንስኺ እኮ ካብ ርሑቕ መንገዲ መፂኺ ዝገበርክዮ ስለ ዝበሉኒ፣ ህድሞና ነባሪት በዚ ኣጋጣሚ እዚ ማራ እየ ዘመስግን፣ ነዚ ዕድል እዚ ስለ ዝሃብኩምኒ። And ሸር፣ ሳብስክራይብ፣ ላይክ ከዓኒ ኣይትረስዑ ኢኹም፣ ነዛ መደብ እዚኣ ክነዕብያ። ከምዚታት መደብ ክትገብሩ ትደልዩ ኣብ ርሑቕ ይኹን ኣብዚ፣ ዌልካም እብለኩም ኣለኹ፣ ህድሞና ነባሪት። ረዛ ጓለይ ናይ በሊ። በልዛ ጓለይ፣ ውሻጠ ሕለፊ፣ ውሻጠ ኣዴታትኪ ድማ ንህልኪ። እዚ ውሻጠ ይበሃል ዋላ ክሽነ? እዚኣ ውሻጠ፣ እዚኣ ክሳድ ውሻጠ እንድያ። እዚ ውሻጠ ይበሃል። እዚ ንህልኪ ቆፋፉ። እዚ ቆፎ እንታይ ይሕዝ? ሎሚ ከም ኣብ መሸማዕ መርቢን ዘይኮነ እኽሊ ዝመልእ እዚ መሾንቶ ይበሃል። እዚ እኽሊ ብምንታይ ይኣቱ ማለት እዩ? እዚ በዚኣ ምስ ኣተወት፣ እዚኣ እኽሊ ምስ መለአት፣ ብዒባ ጌርና፣ ጨርቂ ጌርና፣ ከምዚኣ ጌርና ወቲፍና፣ ብዒባ ከምዚኣ ጌርና ንሓትማ ማለት እዩ። ኣብ ንጥቀመሉ ግዜ እኽሊ ከነውፅእ ከለና ከዓ ንዓኣ ከፊትና በዚ ፍስስቲ እኽሊ በዚኣ ንቕበላ፣ ስርጉፍኦ ጌርና ንቕበሎ። ርእኪ ስርጉፍኦ ናይ እዚ ኸ? ኣዴታት ክሊ። እዚ ንእሽተይ ንእሽተይ ከምኡ እዚ ኩሉ እዚ ከምኡ እዩ፣ ቆፋፊ እዩ። እዚ ንህት ክትርኢ ኣለኺ። ከምዚኣ ጌርና ሓቲምና ነዚኣ፣ ነዚኣ ምስ ሓተምና ድማ በዚኣ ጭቃ ጌርና ብዒባ ንልፍጣ። እዚ ድማ ንህልኪ ኣብዚ፣ እዚ ንእዲ ይበሃል። ንእዲ። ንእዲ። መደቀሲ እዩ ዝኸውን ዘሎ። መደቀሲ፣ እወ። ግን ሲ እወ። እዚኣስ ትድቀስ ዶ ኮይና እዚኣ? እወ፣ ኣብዚኣ ትድቀስ እዚኣ። እዚ ጋሮ ይበሃል። ጋሮ። እንታይ ማለት እዩ ሕጂ? እንታይ እዩ ዝጠቅም እሱ? ጋሮ ክንዲ ከምዚ መተርኣስ ገለ መለስ ኣይነብለሉ። ዝኾነ መኸልከሊ እዚ ጋሮ ይበሃል። ኦኬ። ሕጂ ክንዲ ነብሲ ትትርአሲ ኩሉ ግዜ ናይ ትርኣስኪ እዚ መፍለጢ እዩ። ፈትንዮ፣ እዋ፣ ፈትንዮ። ኣብዚ ደቂስኪ እኮ ኢኺ ዓቢኺ። ሕቖ መደልደሊ እዩ እዚ። እወ፣ ኣብዚ ደቂስኪ ኢኺ ዓቢኺ። ፈትና ዶ? ኣዴታትኪ ኣብዚ ሓርሳ፣ ኣብዚ ጠንሳ፣ እዚ መሕረሲኤን እዩ። ደሓን እያ ግን። እወ፣ ጥዕምቲ እያ። ከምቲ ትሕሰብሲ ኣንቲ ሎሚ ዘበን ኣምፀኢ እምበረይ፣ ዘበን ኣምፀኢ እምበር፣ እዚ ደኣ እሞ፣ እዚ ድማ ንህልኪ ካብዚኣ ውርድ ኢለን፣ ካብዚኣ ውርድ ኢለን። እዚኣ ትርእያ ኣለኺ፣ እዛ ዕትሮ ኮፍ ኢላታ ዘላ? እዚኣ ንህልኪ ትርእያ ኣለኺ። እዚኣ። ጉብጥሽ ትበሃል። ጉብጥሽ? ጉብጥሽ። እንታይ ማለት እዩ? ጉብጥሽ እንታይ ማለት እዩ እንድህልክኒ? እዚ ስቲም ትብልኦ፣ ስቲም ወዲ ስቲም ትብልኦ ቀማል ዘለኸን ኣብቲ ግዜ ናትና ናይ ኣዴታትኪ ጉብጥሽ ይበሃል። ጉብጥሽ ይበሃል። ዝኾነ ነገር እዚኣ ምስ ተጠቐምክላ ጋህ ስለ ዘይትብል በዚኣ ጌርና ንኸድና። ከመይ ከመይ ትገብርዎ ማለት እዩ? በዚ ዳታ ብከመይ ገይሩ ትዋዒ ይመፅእ? እወ፣ ኣብዚኣ ተሃሶስ፣ ክሊዓው፣ ሃምቦ ሃምቦ፣ ዋይባ ኣሎ ጥሽ። ኣቦኺ ቆርቂሮም፣ ብቆልዓ ኮንክ እምበር ኣቦኺ ቆርቂሮም መምፅኡ። ቅርቅር ኣቢልኪ ማዕረ ማዕረ ጌርኪ ንዕአን ኣብ ክልተ ፍንጭጭ ፍንጭጭ እንዳበልኪ ጓህሪ ቁርብ ጌርኪ ብአን ትጉዝጉዝ እየን። ህግግ ምሰልከ ወንጫ ጌርኪ ኣብኣ ትዕበጢ ከምዛ ስቲም ትገብራ ከመይ ድያ? ግን ናትና ዶ ትምዕብል ሓቂ ናትና ጨና የብላን። ዋይ በብናትካ ጥዑም፣ በብናትካ ጥዑም። እሺ። በብናትካ ጥዑም። እቲ ዒትሮ ኸ? ድሓር ነቲ ስታይ ኣውፂኺ ከይሃግግ ማይ ባህቢሕኪ ኣውፂኺ ንዕአን ኣብዚኣ ጠርኒፍኪ እተን ዕንጨት ፅባሕ ንግሆ ክትጥቀምለን ስለ ዝኾንኩ በዚኣ ትእትውየን። በዚኣ ጠርኒፍኪ በዚኣ ጌርኪ ክድን፣ በዚኣ ጌርኪ ክድን። እዚኣ ንባዕላ ናታ ትሕዝቶ ኣለዋ፣ ዕትሮ ትበሃል። ዕትሮ ገሊኡ ዝበሃል ኣሎ ዓብይ፣ እዚኣ እታ ንእሽተይ ዕትሮ ኣብ ግዜ ውራይ ብሒቕ ሓሲኺ ኣውሊዕ ዓጢንኪ ኣብዚኣ ትእትውያ። ኣብ ውሽጢ። እዚኣ ድማ እዚ ሎሚ ሸሓነ ወዲ ሸሓነ ምፂኽንኦ ዘለኽን ታኒካ ወታኒካ ብቆራዕራዕ ድብል ንኬልታት ስለ ኮነ እዚኣ ሒላብ ትበሃል። እዚኣ ኸ ንምንታይ ትኸውን? ሒላብ ብሒቕ ነቆምጥዓላ። ከምኡ እውን ገዓት ግዒትና ንጥቀመላ ሒላብ ትበሃል። ሒላብ። ሓዳሽ ቃል ሒዘ ኣለኹ። ሒላብ። ሒላብ ትበሃል። እዚ ድማ ካብኡ ዘወር ኢልኪ ድማ ንህልኪ። እዚኣስ ወርኤያ ነይረ። እወ። እዚኣስ ኣፅኒዐያ እየ። እዚኣ ኣፅኒዕኽያ ዶ? ወግርም፣ እንድሕር ኣፅኒዕኽያ ኩሉ እዚ እቶን መቑሎ፣ እቶን ፃሕሊ ትርእያ ኣለኺ። ኣብ ፀሃይ ውዒልና፣ ወፍሪ ውዒልና፣ ከምዚ ደይኮነ ኣቑሑት ቡና ዛሕ ዛሕ ኢሉ በቲ ገልጠምጠም ቅጫና ስንክታ ኢልና ኣብዚ ትኽል ኣቢልና ካብ መቑሎ ናብ ፀብሒ። እቲ ዝነበረ ሎሚ ግን ሓፂር መጎጎ ተሓነ ድበሃል መፂልክን፣ ቅጫኻ ስንክት ኣቢልካ፣ መጎጎኻ ኣጉድ ኣልካ፣ ሽሮኻ ትኽትኽ ኣቢልካ፣ ኩላ ንሃልክ እዚኣ። እዚኣ ውሻጠ። ውሻጠ ከምዚ ንበልዓላ፣ ንሰትየላ፣ ከምዚ ክሽነ ትብልኦ ዘለኽን ሎሚ ከም ክሽነ ንጥቀመላ ማለት እዩ። ሎሚ ሽም ወፂዎ እምበር ውሻጠ። እዚኣ ከዓ ንሃልክ እዚኣ ውሻጠ ሕጊ ትበሃል። ውሻጠ ሕጊ? ውሻጠ ሕጊ። እንታይ ትኸውን? ውሻጠ ሕጊ ከምዚ ሎሚ ማዕረ ማዕረ እዮም ተማሊስካ ሃሪሞምኻ ንደገ ምፃእ ወይ ኮሪኻ ምፃእ ዘይኮነ፣ ዝኾነት ኣቦ ካርመና ተመፅዩ ሸኾኽካ ናብዛ ውሻጠ እዚኣ እንድሕር ከይድካ እዚኣ ዕቑባኻ ማለት እዩ። እዚኣ ውሻጠ ሕጊ ትበሃል። ካርመካ እንድሕር መፂኡ ሃዲምካ ናብኡ ሃዲምካ ናብኣ ተኣቲኺ ናብኣ ስግር ኣይብልኒ ሰብኣይ። ሰብኣይ ዘይኣትዋ እያ ማለት እዩ። ሰብኣይ ኣይኣትዋን እዚኣ። ኩሉ ስዋና ገለ መሌና ከዓ ኣብኡ የለኽ። ንእሽተይ ከምዚ መደባት እዚ እውን ኣሎ። ሕልፍ ኢልኪ ትድቅስሉ፣ ጋዕ ገልጠምኪ ተቐምጥሉ ትሕቲ ዓራት፣ ትሕቲ ዓራት ከሸኩዓኽን ከም ትሕቲ ዓራት ትጥቀማሉ ዘለኽን ሎሚ ከምኡ ይኮነን። እዚኣ ኩሉ ድሓዘት እያ እዛ ውሻጠ እዚኣ። ምስጢር እያ ማለት እዩ። ምስጢር። ሕራይ። እሞ ከምዚ ዝመስለኒ ሒዘ ኣለኹ። ሕጂ ቃል ብተግባር ክበሃል ናብ ፈተና ክንኣቱ። እወ፣ ሕጂ እዛ ጋለይ ኩሉ ነገር ኣብዚ ክተብል ከለኺ ነዚ ሒዝኪ ክትዓዪ ትኽእሊ። ዝዋረቕኪ እዚ፣ ዝዋረቕኪ እዚ። ካልእ እሞ? እወ። ወላ እቲ ናይ ኢደይ? ዋ፣ ኩሉ ሕጂ ደኣ እዚ ዘበን ኣምፅኦ ማሕቆልዕ ትብላ ኣለኹ እምበር፣ ብሽቃጥ ክዳን ጌርና ኢና ሓሊፍናዮ ጓለይ። ጸላ። እዚ ናይ እዝነይክ ዕንጨይቲ እዩ እዚ ግን። እዚስ ደሓን ዕንጨይቲ እንድዩ? እዋ፣ ዕንጨይቲ እዩ ደሓን። ካልእስ የብለይ። እዚኣ ናይ ክሳድ ክላ። ወላ እዚኣ? እወ፣ እዋ፣ ኩሉ ትክ ክሰት እንድዩ፣ ትክ እኮ እዩ። ሎሚ እዩ ግዜ ክንሂብክን እምበር እቲኣ እያ ትወፅእ ነይራ እታ ወርቂ። ኣብዚኣ ከፅንሓልኪ እዛ ጓለይ። ክትከዲ ከለኺ ግን ዋ፣ ልቢ ሎሚ እዩ። ኣዘክርኒ ደኣ። ልቢ ሎሚ እዩ። ሕጂ ብምንታይ ኢና ክንጅምር ሕጂ? በዚ እቶን መጎጎ ዶ ንጅምር? እዚ ንህልኪ ጉድጉዶ በሃል። ጉድጉዶ ኣዴታት ክጥቀማሉ ነበራ እዩ። ጌርኪ ሓንቲ መጋልሒ ዕንጨት ጌርኪ ነዚአን እንዳሰራሕ እዚኣ ቤልክም እዚኣ እውን ክትልክም እያ ትኽእል ኢኺ። እየን ብክልቲአን ሳለጣልኪ እየን። እዚ ስናህና ናብራ ክትሪኦ ኢልክን መፂኹን ትናታትክን ከዓ እስከ ግለፃልና። ብኸመይ ብኸመይ ትኸዳ፣ ብኸመይ ብኸመይ ትዛወራ፣ ኩሉ ነገር እቲ ምንቅስቃስክን ተሓውና እቲ መነባብሮና ክትርእዮ መፂኽን ኣለኺ ባህሊ ዓድኺ። ኣብኡ ኸ እንታይ ጌርክን ትካየዳ? ናትና ደኣ ፌክ ናብራ እዩ። እምዚ መጎጎ ብባዴላ፣ እንጀራ ብባዴላ ንስንክት። እዋይ። እንጀራ ኣብ ክልተ መዓልቲ እያ ትውዳእ ኩሉ ነገር። ዋእ። እቲ ለውሳ ምልዋስን ምቅጣንን ብሓንሳብ እዩ። ንፅባሒታ ኸዓ ትስንከት። ላፋ ገለ ዝበሃል የለን ኣባና። ዋይ በሊ ዋ። ሕጂሲ ከምዚ እነ ዝብ ርኢኽስ ከምኡ ክሰርሒ ምኽኣልክ ደኡ? ኣብኡ ከምዚ የለን እምበር። የብሉን ሓዊ ገለ ይትኣቡዳን። ኩሉ እጉድ እዩ፣ ኩሉ ብኤሌክትሪክ እዩ። ዋ ዋይ እንታይ ደኣ ኢለ እንዴ ናብዚኣ መፅየ ዘለኹ። ኣብኡ ዝፍተን እንተዝኾን ነይሩ ሓደ እግሪ እሱ እንዶ መቐለለለይ ነይሩ። የእማን ጎቦታት ከለዎ ዶ? የብልና። ከምዚ ዋላ ሓንቲ የብሉ። ኣብ እንታይ ደኣ ትድቅሱ? ኣብ ፍርናሽ፣ ኣብ ፍርናሽ። ዋይ በቲ ሓደ ኣምላኽ ሂብኩም ግን ዋ ነንሃና ባርኸልና። ባህሊ ዓድኻ እዩ ፅቡቕ። ባህሊ ዓደይ ሲልናኩም መፂና ኣለና። እዛ ጓለይ ኩሉ ንህልክ በሊ እጎዲ ከም ድላይክ ረእዮ እሞ ኩሉ ነገር ረእዮ። እዛ ምንኻስ እንታይ እንታይ እያ ተድልየኒ እሞ ሽዑ ካብኣ እንድሓር ባዕለይ ይገብረ። ቁሩብ ላምባ መንጥብላ። ዳይ በሊ መናኻስ ምፅአልክን ኣለኹ እሞ እዚ ኹበዚ ዛንትኡ ወይ ከዓ ካብ ናይ ሮዳስ ርኢኽዮ ዶ ነርኪ? ከምዚ ኢሉ ምጥጣሑ እንድዒ እምበረይ ኣነ ዒባ ምስ ነቐፀ ምዃኑ እየ ዝፈልጥ። ከመይ ጌርካ ምስራሕ ግን ኣይፈልጥን። እዋ እቲ ዒባ ኸ? ዒባ ደኣ ካብ ብዕራይ ወይ ላም ስዳ። ዋይ ሓኒቐ። ሓኒ ተስፋ ኣለኒ እኮ። ኮትስ ኣየጥፋእኸ። ተስፋ ኣለኒ። ክበል። ከመይ ገይረ እየ ስታይ ይገብራ ሕጂ? ከዓውላ ኣብዚኣ ከዓውላ እዛ ጓለይ እዚኣ ምኸርእየኪ። ከዓውያ ድሓን ኣይትፍርህዮ ኣይትፍርህዮ። እሞ ንእሽተይ ኣብዚኣ ኪዔ ዶ ክእትዋ? ሕራይ ግበር እስከ ግበሪ። ኣይ ድሓን ኢኸቲ ድሓን ኢኸ። ዋ እንተ ካብ ሮዳስ እንተ ካብ ኣዴኻ። እታ ናይ ሮዳስ ምርኣይካ ጠቒማትና እያ። እወ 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 እወ። ክበል ሕጂ ርሕቕ ኢልኪ። እዚ ሕጂ እተን ጎረባብትና ደቂሸ ንኾና ወይ ከዓ ዝኾነ ነገር ሎሚ ግዜ የምፅኦ በዚ ክርቢት ንጥቀም ኣለና እምበር ሓዊ ግሕጥ ኣቢልካ ካብ ጎረባብትኻ ገልዒ ገልዒ ግብር ኢልካ። ኩሉ ግዜ እየ ዝኣጉዳ ሰንከሙን። ዋ ኣጉዳወት ሓንቲ ጎረቤትካ ተዲኣ ጎደት ሓንቲ ተምፅእ ከምኡ ጉድል ደይ ክስእን ከለኻ ከዓ ክርቢት ጌርካ ከምዚ ጌርካ ባግ ተብል ከምዚ ግዜ የምፅኦ። ፈሓም ተምፅእ ማለት ድዩ ሓውዳ? ዋላ ክቦ ዋላ ክቦ ፋንድያ ንፅፍ ኣልቲ ግርም ይድነክስ። ኣናኺስካ ተምፅእ። ኣብ ግዜ ክረምቲ ገለ ክትኽቡ ከመይ ገይሩ ነቅፅ? ኣብ ግዜ ክረምቲ ብግዜ ሓጋይ ጨፈፍ ኢልካ ንዕአን ኢኻ ተኣሪ ደድሕሪ ብዕራይ እንዳኸድካ። መዋፅኢ መውፅኢ ክረምቲ ክኾነካ። መውፅኢ ክረምቲ ክኾነካ። እዚ ሕጂ ንህልኪ ታሶስ ዘይብልና ፀኒሕና እምበረይ ታሶስ ካ ግርም እዩ ከም ላምባ ባግ ባግ እዩ ድብል። እንታይ ታሶስ? ዕንጨት ታሶስ ትብልዎ ኣሎ ቀሸም። እዋይ ትጠፍእ ኣላ። ተሓን ታሶስ ፅንሒ ታሶስ ተረኸብና ከም ሱሱ ክንብል ኢና። ፅንሒ ታሶስ ተረኸብኩልኪ። ሕጂ ርአኺ ቁሩብ ንኸተብል ኩሉ ቢልክየ እንዲኺ ግን ናይ ጋሻ ነገር ዋ ከምዚ ገረና እንዲደና ንኸ ከይትብሊ ከምዚኣ ጌርኪ ተር ኣቢልክያ ሩስ እንተፀኒሑ ሕጂ ንሳ ተዘየላኸ? እዋ እሳ ተደየላ ደኣ ብትካ ዓይንና ዓውር ብትካ ዓይንና ዓውር። ንሮዳስ እኮ ግዜ ወሲዳትለያ ወሲዳትለያ ትሰልጠኒ እያ ትመስል። ኣጋጣሚ ዋላ ኣነ ብቐደመይ ዋላ ምስ ኣደይ ከለኹ ሕጂ ግዳ ሰይ ኣቢለ ድሽ ድሽ ኣቢለ ቻበላ ንቕድሜኻ ቻበላ ንቕድሜኻ። እዚ ሓዊ ኸዓ ፅቡቕ እዩ ሓዊ ናይ ጎረባብትኻ ሓዊ እዩ ሓዊ እዩ ፅቡቕ። ዋ እተን ብሩኻት ሓማውቲ ኩሉ ነገር ኣርእያ እተን ዋ ከምዚ ከማይ ኩን ዝበላ ኸዓ ዋይ እንታይ ደኣ ኣላ እዚኣ ኸ እናበላ ፈቕዳ ገዛ ኸይደን የኽፍኣኻ ግን ደሓን ኢኺ ከምኡ ትበፅሒ ኮንኩን ኩሉ ትኽእሊ ኢኺ። ካብዚ ካብ ትወፅኢ ክንደይ ጌርኪ እዛ ጓለይ? ካብ ዝወፅእ 11 ዓመት ገይረ። 11 ዓመት? ጓል 11 ዓመት ከለኹ ወፅየ፣ 11 ዓመት ገይረ ከዓ ካብ ዝወፅእ። እዋ፣ ስድራኺ ኣብኡ ድዮም? ዓመተይ ከዓ ተመሊሰ ኣለኹ። እዋ፣ ምሳይ ማኡ። ኣይ፣ ኣብዚ ኸ ከመይ ገይራ ትነባበር ነራ ኣዴኺ? ቁሩብ ትዕለኪ ዶ? ዋ፣ ኣደይ እኮ ብንእሽተይ ከለኹ እንዳወፅኣ ግን ማዕቢሉ እዩ ነይሩ ግዜ ወላ ሽዑ። ኦይ። ዓባየይ ግን ከምዚ ከተንክስ ኮላ ገለ ሪኣ ነይረ እንዴ፣ ግን ዕንጨይቲ እያ ነይራ። ሳስ ክቦ ኣብ ደቀ ምሓረ ክቦ ሪአ ይፈልጥ ነይረ። ክቦ ብካሊእ ፈሊጠ። ወይ መድሓኒ፣ እንተ ካብ ናይ ዓባይኪ፣ እንተ ካብ ናይ ሮዳስ ጌርክሲ ኮቲ ሒዝኪ ኢኺ። እፍትን። ክትሪኣ ከለኻስ ከዓ ቀላል እያ ትመስል ነይራ። እንታይ ዳ ኡፍ ትብል ነይራ ዳ ዝዳ ኡፍ ትብል ዳ ክጠፍእ እንዲ። ዘይብሉ ደይነኸሰ እንዲ ኮይኑ ክረምቲ ምስ ነኸሰ ኢኻ ኡፍ ትብሎ። ክረምቲ ሓያል እዩ፣ ክረምቲ ሓያል። ቀስ በል ከዓ ድሓን ኣይተናኸፍ እያ፣ ክትነክስ እያ ቀስ ኢላ። ንህውኽ ኣይከውንኒ። ቀስ ኢልካ። ክቦ ምውሳኽ ተሓይሽ ካብ ላምባዳ። እሱ ዶ ነክስ ሓቂ? ወ፣ ሕጂ ባልባል ክብለልኪ እንዲ ክነኽሰልኪ እዩ። ከይጠፍእ እንዲ ፈሪሐ። በር መሸማዕ፣ ወዲ መሸማዕ ገርካ ኢኻ ተንክሶ። እዚ ገርካ። ቁሩብ ከረኣእየኪ እምበር። ደሓን ኢኺ፣ ዋእ፣ ደሓን ኢኺ፣ ደሓን። ከምኡ ጌርክን ጥራይ ተስፋ ሃበኒ። እወ፣ ደሓን ኢኺ፣ ደሓን ኢኺ፣ ወረ ደሓን ኢኺ። ወስኽላ ካብዛ ታሕተይቲ። እስከ በዚኣ ደሞ ክትዋ እዚኣ። ካብዚ በዚኣ ትነክስ፣ በዚኣ ጌርኪ ካብዚ ደቀቕቲ ዕንጨት ቀሸም ግበረሉ። ሩቕ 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 ኣይተብልዮ። እዚ ግዳ፣ እዚ ግዳ መዓርነት እንዳበልዐ ኣብ ፀሃያይ ውዒለን ቆልዑት ሓንጊጠን ድፍእ ክብላ ውዒለን ደኺምና ከይብላ ምስ ጭቀን ገፀን ማይ ከይተሓፀባ ዒባ ክጉድጉዳ ዶ ምሳሕ ሰብኣይ ክገብራ ዶ ምሳሕ ውፋራይ ክኣትወኒ ኢልካ። ወይ ኢድክን ኢድክን። ደሓን ደሓን ኣነስ ለሚደየ ለሚደየ ደሓን ለሚደየ። ኣየናይ ገልጠምጠም እዩ ነይሩ። ሎሚ ርዳ ደይቆረስኩ ሻሂ ደይሰተኹ ብኣፈ ጾምካ ብኣፈ ጾምካ በረኻ ውዒልካ ገልጠም ጠም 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 ገልጠም ክበሃል ውዓል ገልጠም ክብል ሕደር። እዚ እዩ ነይሩ እቲ ኑሮ። ዋይ ሎሚ ደኣ እሞ ከም ናተን ከም ናተን ዳ ይከኣል። ዋይ ሎሚ ደኣ እሞ ሎሚ እኮ መንግስተ ሰማይ እዩ ድበሃል። ሓዳር ዘይኮነስ መንግስተ ሰማይ። ግዜና ደኣ እወ። እወ። ተፍርሓካ ግን ከይትጠፍእ እዛ። እወ ሕጂ ኣህልኪ እዚኣ ድማ እሞ እዛ ጓለይ ሓን ረኣይኒ እሞ እዚኣ ጌርኪ ቀስ ጌርኪ ብልዕሊኣ ከምዚኣ ትገብርያ። መናኸሲት ማለት ድያ? እወ ዝኾነ ጨርቀ መርቂ ጎማ መማ ኣራሪኻ ብኸምዚኣ እያ ትነክስ ነይራ። ጋዝ ወዲ ጋዝ። ሎሚ ደኣ ሎሚ ደኣ ፈጢሩልክን እኳ እዩ። ምናልባት ሕምቕ ዝበለ ሰብኣይ ተዘይረኺብኪ። ትነክስ የላን ግን እታ መሸማዕ። ትነክስ እያ ትነክስ እያ። ትመክኽ ጥራይ እያ ዘላ። በዚ ናይ በዚ ናትክን እንዲኽን ከይትክንኦ እዚ ደኣ እሞ ውዕል ውዒልካ እዩ ውዕል ውዒልካ። ይሃ ሓደ ግዜ ሲ ወዲ ኪዳነ እዩ ዝበሃል ሰብኣይ ሓያል እዮም ነይሮም። ፀሃያይ ወፊርና ኣብኡ ኣመል ደይተርፍ ሃሪምኒ። ሃሪምኒ። ኣቲ ኣምዐ እዩ ነይሩ መዐ ኣምዐ። ካብ ዜሮ ተበጊሱ። ግን ሓሞይ ሓሞይ ክፈትወኒ መዓት እዩ ነይሩ። ሕጂ ንዓ ደኣ ኣነስ ሕዚ ተሃሪመሲ መሓዘል ሎሚ ብጨርቂ ወዲ ጨርቂ ዶ ኣይኮነ መሓዘል ርኢ ክደነርኪ ብቆርበት ከምኡ ገረ ሓሸው ኣቢለ በኳሪ ኸዓ ሓሸው ኣቢለ ሓዚለ ድሓር ነዚ ዋሕ ከርኢ የለኒ። ኣብዚኣ ኸዓ ደጋላግለኒ ብለኒ ኢለ እወ ሓሞይ ከዓ ክፈትወኒ መዓት እዩ ነይሩ። ከይደ ንገዛ ኣትየ። ገዛኽን? እወ ማይ ጀልገፍ እንዳልኩ ጀልገፍ እንዳልኩ ገዛ ኣትው ኢለ ሓሞይ እዋ ኣንቲ መርሃዊት ጓለይ እንታይ ደኣ ኮንኪ መፂኺ? ሃሪምኒ ወድኻ ሃሪምኒ ጓሉን ማሕዘሉን ኣብኣ ገዲፈሉ መፅየ ኣለኹ። ሕጂ ግን ዝኾነ ገረ ንዕኡ ክውድሶ እዩ ኢለ ትኽ ኢለ መጥሓኒ ኣስፊለ። ከምዚ ኣብዚ ደርኣኹ ኣብዚ ምድሪ ቤት ደርኣኹ መንበር ከምኡ ነዊሕ ነይርዎ እቲ ሓሞይ። ሕልፍ ኢለ መጥሓነይ ኣስፊለ ደኺመ ከይበልኩ። ክኣቱ ቆልዑ ሓዚሉ፣ ቆልዑ ሓንጊሩ፣ ኣብ መንኮቡ ማሕዘል ገይሩ፣ ቆልዑ ሓንጊሩ እመጽእ። ግርም ግርም ገርክዮ እዛ ጓለይ ክብለኒ ጸኒሑ፣ መጥሓን ኣሎ፣ ጥሕን ኣቢልና ንድረረሉ እዩ። ከምዚ ሎሚ ክፋ ቁንጣሮ፣ ወዲ ቁንጣሮ ሒዝካ እንዳጠሓንካ ኣይትኸደ። ቸይተሓበነ ቃቃዊ ተርሆን ወዲ ኪዳነ፣ ቸይተሓበነ ቃቃዊ ተርሆን ወዲ ኪዳነ፣ ቸይተሓበነ ቃቃዊ ተርሆን ወዲ ኪዳነ እንዳልኩ ንውሕ ኢሉ ጸኒሑ ኣስናኑ ፍሽኽ ኢሉ ክምሰ፣ ሕራይ ገበርሀካ፣ ሕራይ ደኣ ገበርሀካ። ነይሩ ድያ ሓሙኽን ከ ምሳኻ? ዋይ፣ ሓማተይ ነይራ፣ ሓማይ ነይራ፣ ከም በዓት እዮም፣ በቃ ልዕሊ እዮም ደኽብሩኒ ነይሮም። ጽቡቕ ነይርና፣ ዳርጋ እቲ ሓዳረይ ድወጻእኩሉ ምስ እንዳ ሓሞይ እየ ነይረ። ብፍላይ ከምዚ ሃርመኒ ሕጂ ድብሎ ተኾይነ ምስ እንዳ ሓሞይ እየ ነይረ። ሕጂ ከኣ ኣነ እንድሕር ከቲትካ፣ እንድሕር ሃሪምካ ሰሙን ሙሉእ ትኸቶ። ከምዚ ኢልካ ምምሳል ገለ ገለ የለን። ናይ ሎሚ ደኣ እሞ ኣብ ሳሎን ትሕድሮ። ዋይ። ከምዚ ክብለኪ ዝጸናሕኩ ናትና ከኣኒ ትካተት ኢኻ። ሃሪምካ ምሽ ተመሊስካ ክተደዓዕሶ፣ መሊስካ ኢኻ ሰሙን ሙሉእ ትኸቶ ኣብ ሳሎን ትሕድሮ። ግን እዚኣ ካብቲ ባህልና እንደገና ክሕደስ ዘለዎ እዩ። እምበረይ ተባኢስካ ምህዳም ደኣ ትርጉም የብሉን። እንታይ ሲ ትወፅኦ ዶ ኾንክን? እሱ እንዲ ግን ካብኡ ናብኡ እዛ ናትክን ምኮራ ኣነ መቸም ክደግማ እየ እንድዒ እቶም ካልኦት። ብዓቢኡ እኳ ባህለይ ከጽንዕ፣ ባህለይ ኩሉ ነገር ናይ ዓደይ ክኾነለይ ኢልክን መቸምስ ነዚ ቀሊል ድላይካ ትገብሮ ደኣ እሞ ክትገብርዮ ምዃንኪ እኳ ይኣምን። ማለትሲ ነዚ ስራሕ ኣብ ህድሞ ዘሎ ጥራይ ዘይኮነስ ዋላ ነቲ ኣካይዳኽን ናይ ኣዴታትና ቀደም ኣብ ሓዳርክን ከመይ ነይርክን ዋላ ንዕኡ ክደግሞ እምበር ንክስታይ ጥራይ ኣይኮነን። እዚ ኣብ ህድሞና ዘሎ ጥራይ ዘይኮነስ ዋላ እቲ ጠባይ ኣካይዳ ናይ ኣቦታትናን ኣዴታትናን ኣብ ሓዳር ከመይ ነይርኩም? እሱ ንባዕሉ። እወ፣ ከምቲ ዓንተወይ ደልኩኺ መሃሪትን መስተምሃሪትን ክትኮኒ ኢኺ ዝበልኩኺ፣ ዋ፣ ተሓንቁ እኳ ይብለክን። ተሓንቁ ጋል ክንድዚ ዓመት ድወጻኽዮስ፣ እሞ ተመሊሽኪ ነዚ ኩሉ ነገር ዘይሓደሰኪ ዘሎ ንኩሉ ከም ትቕይርዮ እሞ ኣነ፣ ዋ፣ ርግጸኛ እየ። ሞራል ከ ትኾነኒ ኣላ እዛ ዘረባኽን። እወ፣ ኣጆኺ፣ ኣጆኺ። ኦይ፣ ድገበርኩልክን ኣይብለይ። ጽቡቕ ንኽሽሃልኪ ሕጂ ደኣ ጽቡቕ። እዚ ኸኣ ጥንቅቕ በሊ ናብኡ ሽልብብ ከየብለኪ ገጽኪ። ንኽሽሃልኪ ጽቡቕ። እዛ ፋም ሒዛ ኣላ መስለኒ እዛ ዕንጨይቲ ብዘላ። እወ፣ ደሓን ትንከሰልኪ፣ ትንከሰልኪ ደኣ። ካብዚ ንላዕሊ? እወ፣ ትንከሰልኪ። እቲኣ ጉሁር ምስ በለት ከኣ ካብኡ ግሕጥ ኢልና ኢና ሓዊ፣ ቡና፣ ገለመለና ካብኡ ኢና ንጥቀም። ሕራይ፣ እዚኣ ከዳ መዓስ ከነንክሳ ኢና? እዚኣ ደሓን ሕጂ ካብዚ ከምቲ ካብ ጎረቤት ዲኻ ትልምን፣ ከመይ ገይሩ ደኣ ነክስ ዝበልክዮ፣ ካብዚኣ ናብዚኣ ከነግዕዝ ከለና ክትርእያ ኢኻ ነኻኽሳ። ቁሩብ ምትሓዝ። ኣነ እኮ ኩሉ ተሓሕዛኺ። እዋ። ኣው፣ ካብኡ እያ መጺኣ፣ ካብዚ ትብልኒ ዘለኺ ሃገር መጺኣ ኣይብልን። እታ ቪድዮ ናይ ሮዳስ ሓጊዛትኒ ርእየ። ዓመጽ ደኣ ከይትመስል እምበሪ። ትመስል ንህልብ ተግባር እንዲ ዝረአ ዘሎ። ተግባር እዩ ዝረአ ዘሎ። ደሓን ኣይተናኽፍያ፣ ደሓን ከይትጠፍእ። ተንከስ፣ ተሓዝ። እሺ። እዚኣ ሓፂን እዚኣ ሕጂ ሓፍ እንድሕር ኣቢልክያ፣ ኣብልያ እሞኒ ቁሩብ በዚኣ ሓፍ ኣብልያ። በዚኣ? እወ። ብመንጎአን፣ ብመንጎአን በዚኣ። በዚኣ? ኣምዚኣ። ኣምዚኣ ርኢኺ? ሕጂ ኣይድፈኒ ዘሎ እዚ ንምንታይ እዚኣ ንገብራ ኣለና? ኣይድፈኒ ሓፍ እንተ ደኣ ኢሉ እቲ እዚ ኮፍ ኢሉ ተዓቢጡ ዘሎ ርኢኺ እንዳ ኣርያ ኣትዎ ኣሎ። ንፋስ ኣትዎ ስለ ዘሎ ግርም ድነኽሰልኪ። ከምዚኣ ሒዘያ ክትጸንሕ ማለት ድዩ? ደሓን ዋላ ተበልክያ፣ ግድፍያ እምበር ከምዚኣ ጌርኪ። ባዕላ ትሕዝያ ማለት እዩ። በቃ። ትክኸ ከመይ ኣሎ? ትክ ደኣ እሞ ኢለ። መጎጎ ኤሌክትሪክ ዶ መሲልኪ? ጽቡቕ እዩ ሒዝልኪ ዘሎ። ከመይ ረኺብክዮ ኣለኺ እስኺ? እዚ ትኪ? ደሓን። ትክስ ደሓን እዩ። ዝንሄልኪ ኩሉ ዘሎ እዚኣ። እዚኣ። እዚኣ ናይ ኩለን መራኸቢት መውፅኢት ትኪ። በዚኣ ውሽጢ ውሽጢ ገይራ። ኣሃ፣ በዚ ይወፅእ እቲ ትኪ ማለት እዩ። እወ፣ በዚኣ መውፅእ እዚኣ ተዘይትህሉ ነይራስ ካብዚ ንላዕሊ ትኪ ምሃለዎ ነይሩ። እወ፣ እወ። ናይ ሰለስቲኤን ናይ እቶን መቑሎ፣ እቶን ፃሕሊ። እዚኣ እያ መውፅኢት። እወ፣ እዚኣ እያ መውፅኢት። ማፋ መውፅኢት። ይገርመካ ግን ኣሰራርሕኡን ገለኡንሲ ከመይ ገይሮም ሓሲቦሞ ትብል በቃ። እዚኣ ድማ ቅምጥ። ሕጂ ኣብ ማእኸል ኮይኑ ከይቅርፅፀኪ ንኽልተ ጎኒ ትገብርዮ። ንኽልተ ጎኒ ጌርኪ ትገብርዮ። እዚኣ ከዓ ጉንዲ እያ። ስጋዕ ቁሩብ ክሳይ ተብለልኪ ንኽልተ ጎኒ ጌርኪ ግልህያ። ትገልህያ። እታ ማእኸል ዘይብላ ሓዊ ትገብርያ፣ ንኽልተ ጎኒ ትገብርያ። እዚኣ ጌርኪ። መዛ ጓለይ ኩሉ ክኢልኪ እንዲዮ፣ ኣብቲ ገለገለ ከዓ ዝግር ኢልና። እዋይ፣ ክጭክን እታ ሰበይቲ እቲኣስ ከይትብልኒ ከዓ ኩሉ። ኣይብልኒ። ባዕለይ ክምኮረሉ እንዲ ዘሎ ዕላማ። ክኢላቶ ኢለ ፍንው ኣይለልኪ፣ ኩሉ ክኢልኪ እንዲኺ። ከውፅኣ? ደሓን። ትወፅእ ዶ እዚኣ? ሕጂ መታወንያኺ ሰሓብዮ እሞ ኩሉ ብኡ ንህልኪ ተቐሪቡ። ጨው ኣለኪ ድዩ ደሓን እዩ? በዚኣ። ደሞ እዚኣ? እው፣ በዚኣ ኾንኪ ንየማን ኢኺ ትኸስሲ። ኣብዚ ላዕሊ? እወ፣ ደይብ። ኣብዚኣ ትኸልያ። እዚኣ ከምዚኣ ጌርኪ ትኸልያ። ከምዚኣ። ዘይቲ ብኣ ክንጥበላ ወላ ኣብዚኣ? ኣብኣ ደሓን ኣንጥብላ። እሺ። መጀመርያ ድኸእል ኣለዋ መስለኒ እዛ መታወኒ ዘይቲ ናታ። ክውስኸላ ዘይቲ ወላ እንታይ? ወስኸላ። እዚ ዘይቲ ሕጂ ንምንታይ ዝጠቅም? ዘይቲ ኣኽላ? ሰተት ኢሉ ክወፀልና፣ ኣኽላ ደሓን። ሰተት ኢሉ ክወፀልና። ከምኡ እውን እንድሕር ወሰን ወሰን ድሕዘልካ ኮይኑ፣ ጎማ ዘይቀርብና። ዘይቲ። ጎማ ጌርካ እታ መጎጎ እኳ ደሓን እያ፣ ጥዕምቲ እያ። ወሰን ወሰን ጌርካ ጥብ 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 ተብላ፣ ሰተተተተተተት ኢላ ትወፅእ። ወላ እዚ? እወ፣ ኩለን ዘን ጫፍ ጫፍ። ምልእ ምባል መጎጎ እየ ዝፈቱ። ምልእ ኢኻ ተብሎ። ሕራይ። ይንገፍ ዲኻ? ኣይንገፍን እዩ። ኣትነግፎ ደኣ ኣለኹ እምበር ኣይንገፍን እዩ። መጀመርያ ግዜ ኣብ መጎጎ ክስታይ ክስንክት እንጀራ ኣብ ባዴላ እየ ለሚደ። ሕጂ ኩሉ ኢድኪ ተብሊ ከምዚኣ ጌርኪ ዕፅፍ ምስ ኣበልክያ መዓረ ታስታ ጌርኪ ትብሊ ኣለኺ። እዚኣ እንዳገበርኪ እዚኣ መታወንያ እንድያ ትበሃል። መታወንያ። መዋሕለሊት እያ፣ መዋሕለሊት መጎጎ። ሕጂ እዚኣ። ኣንጎሎ በሃል እዚ ንህልኪ መኻሰሲ ብሒቑ። ክመልኣ ደ? ደሓን ኣፋርቕ ኣብልዮ። ኣሕለክ። ረሲና ደ ረሰነትን ንምፍላጥ ዴራ ትግበር። ንጸግላ ኩላ። ኣዋይ፣ ጠፋእከ የለ፣ ኹዳ። እዚኣ ናይ ሮዳሰይ ሰሪቐያ ሓቂ ዘረባ። ረሲና እያ ሕጂ። እዚኣ ሕጂ፣ እዚኣ በዚኣ ጌርኪ ትታውንያ። እኸይ፣ ዋላ ኣይቀርጸጸትን እውን ኣይትሕዝንያ፣ ጽቡቕቲ እያ ደላ። ከስስ ሕጂ። ናበይ ክጅምር? ናብዚ ወላ ናብዚ? ንኸምዚ። ሸተት ከይትብለኒ ዳ። መጀመርያ ፍትን እንድየ ዘለኹ። ስመ ኣብ ወወልድ ወመንፈስ ኣይተግድዓንን ከ ወደይ ትኸውን። ጎዲላ ዶ? ምልእያ፣ ምልእያ ዳ። እወ። ዝድሓን እዚኣ ናይ መጀመርያ ክንድያ እዚኣ ኣብታ ካልኣይቲ ከርእየኪ እየ ባዕለይ ክኻሰልኪ። ሕራይ። ኣወይ፣ እዚኣስ እንጀራ ኣይኮነት። ደሓን፣ ደሓን። ዋይ፣ ከይጸየዕካ መዓስ ትኽእል ኮንካ። እዚኣ ኸኣ ረእያ። እዚኣ ትርእያ ኣለኽ፣ እዚኣ ንኸይትነፍሰኪ። ንቕድሚት። ንቕድሚት። ክንደይ ትጸንሕ ሕጂ እዚኣ? ዋ፣ 5 ደቂቕ ክጸንሕ። ኣይነውሕን 5 ደቂቕ ዳ? 3 ደቂቕ ከኣ እንታይ ዋ፣ ኣየና ኢልናዮ ሎሚ ደቂቕ ወዲ ደቂቕ ተዛሪቡና። ኣይኮነን ዶ? ዋ፣ ደቕ፣ ደቕ፣ ሎሚ። ኣብታ ካልኣይቲ ጽብቕቲ ትኸውን እምበር እዚኣ ዝደሓነ። እወ፣ ደሓን። ናይ መጀመርያ ኢልና ክስታይ ክሸለል ክንብላ። ሓዊ ግን ኣይትበዝሓን? እቶም ዶ? ኣይትበዝሓን እያ ሕጂ። እዚኣ ካልኣይቲ ክኻሰልክ እንዴ? ወዲቐልክ እዩ። እዚኣ ኾንኪ ሽጉርቲ ክትቕርድዲ። እወ። ነዚኣ እንዳሳለጥኪ፣ እወ። ኩሉ እንዳገበርካ እዩ፣ ኩሉ እንዳማላእኻ እዩ። ብዛ ድኳ ኮፍ ኢልኪ ሽጉርቲ ክትቕርድዲ፣ ነዚኣ ተና፣ ነዚኣ ግፋፍ ገፍ ተብልላ፣ ነዚኣ ካብዚኣ እንዳበልኪ፣ ንኩለን ብሓንሳእ ወፋራይ ከይኣተወከን ከለና ስልጥ። እንታይ ከይኣተወኪ? ወፋራይ። ኣሃ፣ ራይ። ወኻርያ ስምዒኒ ዳ። ወፋራይ። እዚኣ፣ ኣብዚኣ ተኽላ ኢልክን ኢኻ። እወ። እዋይ ትኪ፣ እዋይ ክበኪ እየ ነብዕ እየ መስለኒ። ከማ እያ ናብራ። እወ፣ ሒዛትኒ ኣላ መስለኒ። ብሓ፣ እዚኣ ሕጂ ማእከል ሒዛትኒ ኣላ። ቀርፂፃ። ቀርፂፃ። ኣቢልናያ ከለና ግርም ኣቢላ ጸኒሓስ ቀርፂፃ። ሓዊ ዶ በዚሕዋ ኾን? እወ፣ ደሓን ከነዝሕላ እያ። ሕጂ እሞ በዚኣ ኾንኩ ዋላ በትንያ እዛ ጓለይ ፊት ሓዊ ኸኣ ኾንኪ። በዚኣ ተጠዊኺ በዛ ትሕዘኪ ዘላ ደሓን እንድያ እዚኣ። ብኣኣ። ኣሃ። ኣጆኺ ደሓን፣ ኣጆኺ። ከይጸየቕካ ኣይትላመድ ኢኻ። እዋ፣ ሕጂ ተረዲእያ። ቀላል መሲላትኒ ነይራ ቪድዮ ክሪኣ ከለኹ ሲ። ኣጆኺ ደሓን። ደሓን። ጽቑጥ ኣብልያ። እዋይ። ደሓን። ደሓን። ከምዚኣ ክትገብሪ ሕጂ። ብኢድኪ ዶ ኣይኮንኪ? እታ ሰተታ እንዳእተኺ ከምዚኣ ጌርኪ ክትስሕብያ። ሓን ካልኣይቲ ጽቡቕ ትወጸልኪ። እያ ሕጂ ሓዊ ኣበዚሓታ ቀርጺጻ። እዋ። ንምቕርጻጽ፣ ነታ ምቕርጻጽ ምፍዋስ ድማ ሕጂ ቀሊል እዩ ዓቕማ እዛ ጓለይ። እንታይ ደኣ ክንገብራ ኢና? ደሓን ጨው ከምጽኣልኪ እየ ካብዚ ሻጠ። ጨው? እንታይ ይገብሩ ጨው ደኣ? ጨው ከምጽኣልኪ ኣብ ንባዕሲ። እዚኣ ጨው እያ። ኣለኺ። እዋይ፣ እቲ ናይ ኣይገድፈናን እዩ ኸዓ እቲ ሓንኮልኮል። ሕጂ እዚ ንምንታይ ዝጠቕሞ ማለት እዩ? የዝሕሎ። ነቲ መጎጎ። ኣሃ፣ የዝሕሎ። ነዛ ሒዛትና ዝጸንሐት ከዓ እዋ። በዚኣ ጌርና ንደርዛ። ገብራ ዶ መውዓሊ? ራ፣ ራ። መልክሊ እምበር ወ። ደርዛ። በዚኣ ዶ ክኸውን? ኣሃ፣ እዚ እቲ እዚ ከዓ ዕጹፍ ኣብለና ጓለይ። እጅገ ጎልፎ፣ ወዲ ጎልፎ እንዳገበርከን። ኣብኣ ቀንዲ ፋሕፋሕ እያ። ኣብዚኣ። ኣሃ። እዚኣ እያ ምዝሓል ኣድልየታ ዘላ ማለት እዩ። ክትሪኣ ከለኻ ኢኻ ቀላል እምበረይ። ኣውፅኦም ሕጂ። ክትፍትና ከለኻስ ከባድ። ኣውፅኦም ድሓን። ከምኡ ከይገበርካ፣ እዚ እኳ ትኩርቲ ኾንክ እምበረይ። ካስስ ሕጂ እንታይ ተጓል። ማዶ ሕጂ? ካስስ። ካልኣይቲ እያ እዚኣ ኸ ቀዳመይቲ። እዋ። ቀዳመይቲ ከም ገለ እንድያ ነይራ። ሕጂ እንታይ ክገብር ኣለኒ? ፍሉይ ኣይትፍርህዮ፣ ካብታ ኣይትፍርህዮ። ዘይፈራሕኳ ፍልይ ካበይ ኢልኪ ክጅምር? ክድየ ጥራይ ብወሰን ጀምሪ። በዚ። እዋ። ፍልይ። ምልእ ድሓን እዋ፣ ብትላይ ተፋሕካ ግን ክፍልዮ ማለት። ድሓን። ኣብ ዳሕራይ ኩሉ ነገር ክትመልክዮ ምዃንክ እንድየ ዝፈልጥ። ዋይ፣ ኣብ ምንታይ ኢኽን ስንክታ ግዲ ዘልክኒ? ኣብ ባዴላ? ባዴላ፣ እወ። ልክ ናይ ባዴላ እንድያ ንሃልኪ፣ እዛ ቁንጥር ምንጥር ዘላ። ናይ እወ፣ ባዴላ ሓንቲ እያ። ሓንሳብ ኢና ነፍስሳ፣ ድሕሪኡ፣ ዋይ፣ ደሓን ጎደሎ ምዃና ሳይንጸ፣ ደሓን፣ ደሓን ከማ እወ፣ ትብል። እወ፣ ከይትበላሸወና ጽቡቕ ደሓን። ደሓን፣ ደሓን። እንክስከ እዛ ካድንኣ ሕጂ ተረዲኣትክ እንድያ። እወ፣ እዚኣ ንቕድሚት። ኣሃ። እንቅ፣ ሕጂ ሳልሰይቲ ጽብቕቲ ክትወጽእ እያ። እዚኣ እዋ። ደሓን ኮይና ኣላ። ኣሃ። ሳልሰይቲ ጽብቕቲ ክትወጽእ እያ። ካልእ እንታይ ክትሰርሒ ሕጂ? ምስኣ ሽሮ እያ ትኸይድ፣ ምስ ውዒት እንጀራ ሽሮ እያ ትኸይድ። ኣረ በዛ ጓል መፅሓሪ እሞ ከምፅኣልኪ። በዛ ድሕሪ ክንሃለ መፅሓሪ። ገልዒ እኳ የብለናን መድሓን፣ ዋላ ካብዚ ክቦ ጌርኪ ኣብል እያ። እቲ ገልዕስ ኣይረኽቦን እየ ከዓ። እዚኣ ንኸራስና እዚኣ ማለት ድዩ? እወ፣ ኖ፣ ፀሓርላ እሞ ድሓን ኣብዚኣ ክትቅበል እያ። ኣሃ፣ ሕራይ። ካብቲ ሓዊ። ፀሓርላ ካብቲ ዝነኸሰ። በዚኣ ዶ ክኸውን? እወ፣ እቲ ዝነኸሰ ፅሕር ኣቢልኪ። ከምዚ ክቐርቦ ወላ ክርሕቆ? ደሓን። ኣሃ፣ ብኣ ጌርኪ። ጥንቅቕ በሊ ኢድኪ። እወ፣ ኣብ መጎጎይ ከዓ ንዓኺ በሃሊ ንዓይ ከይትዕውርኒ። ቀስ ቀስ ገይረ በብሓደ እሞ ክገብረን። ሓንሳብ እያ እዚኣ እውን ወስኽላ ክትነኽሰልኪ። ነቲኣ ሓዊ ክንውስኸላ። ግርም፣ ዋይ፣ ግርም። ኣብልያ፣ ትርቁስ ትርቁስ ኣብልያ እሞ ንኽሰልኪ። መጎጎስ ኣይትንክፎን እየ ደሓን። በቃ። እዚኣ ጌርኪ ሕጂ ኣድቅቕ ኣልኪ ሰይርኪ ካብ ዝጉድጉዶ ግበርላ። ካብዚ ማለት ድዩ? እወ። እዚ ጉድጉዶ ካብ ክቦ እንታይ ይፈላልዮ? ጉድጉዶ እዚ ብዒብኡ፣ ባዕልኺ ኣብ መንደቕ ድዩ፣ ኣብ ዓንዲ ድዩ፣ ጠቂዕኺ፣ ብኸምኡ ይስሕሉ ማለት እዩ። እወ። እወ። እቲ ክቦ ድማ ካብ በረኻ ምስ ሓርኦ ኮይኑ ዝነቐጸ ኣሪኺ ተምጽዮ። እዚ ደይትጉድጉድዮ። እንታይ ከይሓይሽ ካብ ክልቲኡ ናይ ተመራጺ? ኦይ፣ ንዓናስ ኩሉ እዩ ደገልግለና። ሓደ እዩ ዶ ኩሉ? እወ፣ ሓደ እዩ ደገልግለና ንዓናሲ። ሕጂስ ኡፍ ዶ ክብላ? ነኺሰ መስለኒ። ትበሃል ድያ ኡፍ? እዋ። ንሕስከ፣ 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 ንሕስከ። ትንከሰልኪ፣ ቁሩብ ትንከሰልኪ። ሽዕኡ። ክውስኸላ ዶ ሓወይ? እውይ፣ እቲ ክስታይ እንድያ ተረሲዑ። ደሓን፣ ደሓን ኣሎ። ኣውፅያ ሕጂ። እዚኣ ትሓይሽ። እዚኣ ተስፋ ኣለዋ። ዋላ እዚኣ ቢሖቕ እንዳ ኮይና፣ ግን ካብኡ ናብኡ። እዚኣ ትሓይሽ። እዚኣ ዲኺ ኢልክናኒ? እዋ። ኣሃ፣ እዋ። እዚኣ ገራ ትዕጸፈኪ ዘላ፣ ኣብታ መጎጎ እያ ክሰጥ ተብል እያ። እዚኣ ትሓይሽ ዶ? ሓቀይ? እዚኣ ትሓይሽ። ብዙሕ ግን ኣይትረኣይዋ ኢኹም። ግን እዚኣ ትሓይሽ። ሳልሰይቲ ጥዕይቲ ከም ትወፀለይ ኣነ ኣሚነላ ኣለኹ። በቃ፣ ሕስስ በል። ሕጂ ኣይረሰነትን ደሓን እያ፣ ምሽ ጨው ገለ የድልያን እዩ ሕጂ። እወ፣ ኣየድልያን። ኣብ መጎጎ ገለስ ቀሪብኪ ትፈልጥኒ ኢኺ? መጀመርያ ግዜ። ዋይ፣ ምዃን ጓል 11 ዓመት ወፅየ እንዳበልኪ፣ ኣብ ባዴላ እንዳሰንከትኪ ናበይ ክትቀርባ ጓለይ? እወ። ሕጂ ግን፣ ዋ። ኣብዚኣ ከይተላመድኩ ኣይከይድን እየ። ተተኻኢሉ እታ ነፋሪት ደኣ መጎጎ ከይትኣብየክን እምበር ፅዒንኪ ምኸድኪ። እወ፣ ፅቡቕ ነይሩ። ግን ተመክሮ ካብዚ ኩሉ ተመክሮ ዶ? ካብ ኣብ ባዴላ? ብዘለካ እዩ። ክንደይ እባ ኣየ መበልኪ? ኣየ መበልኪ? እስከ ሕጂ ኣልዕል ኣቢላ ክፍትና። ሓዊ ዝሒላታ። ሓዊ ዝሒላትኪ ሕጂ። ምኽባብ እያ ኣብያትኪ ዘላ፣ ኩሉ ግዜ ትፈርህየ እንዲኺ ዘለኺ። እወ። ትፈርህየ እንዲኺ ዘለኺ። እግርኪ እንተ ደይፈሪህካዮ ዋላ ሓንቲ ነገር። እየ ሕጂ እዚ እንድሕር ናብዚ ውርድ ኢልኪ ድማ ከምዚ ግብር ኢልና፣ ግብር ኢልና ነዕርዮ ነርና ኣዴኺ። እወ። ኣዴኻ ምሳኻ ተላ ጥዑም እዩ። እዋ፣ እሞ ኣብቲ ባዴላ ድስንኮታ ሃገር እንዳኾፈለት። ኣብዚኣ ኩላ ተሞኪረላ ክኸይድ ነይረኒ። እዋ፣ ደሓን። ግዜ ሓፂረትኒ። ደሓን፣ ደሓን። ከም ብለለ እምበር ኣይተኻዕወን። ስብር መብልዮ። ውዒል ኩሉ ኢኺ ኸዓ ብብርክኽን ክትሰብርስ ውዒል ኩሉ ኢኺ። ኡፍ ዶ ክብላ? እወ፣ ኡፍ በልያ ደሓን። ኣይተንክፍያ፣ ኣይተንክፍያ። ኡፍ ክብላ። ኣይተንክፍያ ዳ። ጽቡቕ እንድያ ከምዚኣ ትብልካ፣ ኣኸለ ኡፍ ተልክያ ባግ። እዋይ ትኪ። ከምኣ እያ፣ ከምኡ ኢና ሓሊፍናዮ። ኣዒንትና ደኣ ብምንታይ ዒሩ ኢልክዮ? ካብዛ ቀሽም ጨጭፍያ፣ ብእግርኺ ጌርኪ ርገጽያ። ርገጽያ ብእግርኺ። ኣብ ኣፈይ ኣትዩኒ እቲ ትኪ። እሞ እንሓበላ እታ ላምባ እሞ ከምፅኣልኪ ፅንሒ። ብዘይ ላምባ ክፍትና ኢለ እንዴ። ኣይ፣ ኣነ ካብኣ ኣጥለቕ ከተብልያ እታ። ዓሚፅክን ከይንበሃል። ኣይ፣ ካብ ክንደይ መፂኹም ስክዳ እዛ ጓለይ ደሓነይ። ንዓይ ትፍቀደኒ እያ ዶ? እወ፣ ሕጂ ኣጥለቕ ዶ እዚኣ ከብላ? እዚኣ ዘእትው ተብልያ። ሕጂ እታ ክርቢት ዶ ናብኡ ከለኹ እትዋ እምበር። ሕጂ፣ ሕጂ ላላ። ክርቢት ግበርላ ሕጂ። ርሕቕ ኢልኪ ክርቢት ግበርላ። ግበርላ። እዚኣ ጌርኪ። ቅጫ ከኣ ኣለኪ፣ ኩሉ ብሕጂ እዩ ዘሎ ሓዳር። ሓንሳብ ዶ ትጽናሕ እዛ ክስታይሲ? ወላስ ይኣኽላ? ሓዊ ዝሒላታ እንዲያ። እወ፣ ሓንሳብ ዶ ትጽናሕ? ኣባ፣ ትጽናሕ ደሓን። ካብዚ ኩቦ ወስኽላ እዚኣ። እኔት። እዚኣ ኩቦ ወስኽላ። ኩቦ ወስኽላ። ከምዚ ግበር እናረኣኸ ክዳንና ዓጽፍ ኢልና፣ ገርና ኢና ብክዳንና ፊጥ ንብሎ ነርና። እወ። ሕጂ ዝደሓን ሶፍት ኣላ። እወ። እወ። 50 ትንከስ። እዚኣ ሕጂ ቁሩብ ትንኽእቱ ድህህር መተብለልኪ፣ ካብዚኣ ፍልይ ኣቢልኪ እዛ ነዳዲት እዚኣ ኣብኣ ንቐባ ክትገብራ። ክትገብርያ። ሒዘላ። ከላይ ንዓይ እምበር ዳርጋ ንስኺ ትምህርኒ ኣለኺ። ሕጂ ደኣ ሽጉርቲ ክበል ቀርዲ ትኹስዐ። ኢደይ ደሞ ሕጸብ። እዛ ኮፍ ኢልክያ ዘለኺ ትፈልጥያ ዶ? እፈልጣ እየ እዚኣስ፣ እፈልጣ እየ። እ? ኣብኣ ኮፍ ኢለ እየ ዓብየ ሳስ። ኣይ። እወ። እወ፣ ድኳ እያ ትበሃል። እፈልጣ እየ ሳስ። ጥዕመኪ ድዩ ሕጂ እሞ? እወ፣ እወ፣ ጥዕመኒ እዩ። ሽጉርተይ ክምትር እሞ። ወየ ዓይኒ ግን ስሒንዎ እዩ። ብትክን ብሽጉርትን። ደሓን፣ ደሓን፣ ወለ። ናይ ኣዴታት ከ ደኣ ምኾም እንድዩ። ኣብኡ ኸ ብሽጉርቲ ገለ መለ ኸ ብኢድኩም ዲኹም ትቑርጥጡ? እወ፣ ንሕና እኮ ብኢድና እንዲና ንቐርድድ፣ ግን ኣለዋ ማሽን ከኣኒ። ከምዚ ንእሽተይ ክኸውን ከሎ ግን ማሽን ኣየድልን እዩ። እስኹም እንታይ ትሰርሕኦ? ኣብ ድስቲ ወዲ ድስቲ? እወ። መብዛሕትኡስ ባዴላ። ድስትስ ንዕብይ ዝበለ ነገራት ኢና ንጥቀም፣ ዕብይ ዝበለ፣ ብዝሕ ዝበለ ጸብሒ ኢና ንጥቀመሉ እምበሪ፣ ብዝሕ ዝበለ ጸብሒ ብዙሕ ከኣ ስለ ዘይንሰርሕሲ፣ ንጊዜኣ ኢና ንሰርሓ። ጣይታ ባዴላ፣ ጸብሒ ባዴላ። ኩሉ ባዴላ። እዋይ። ኦይ። በቲ ናይ ጻዕዱ እኮ ኢኻ፣ ከከም ተመኩሮኻ እዩ እምበር፣ በቲ ናይ ጻዕዱ ኢኻ ናብ ናይ ሓበሻ ትቕይሮ። እምበር እሶም ንኻልእ ዝጥቀሙሉ፣ ንሕና ኸኣ ጸብሒ ንሰርሓሉ። ናይ ዓድና ደርክብሲ የለን። ኣበይ ክህሉ ደኣ? ዋ፣ እዚስ ሞያኺ እዩ። እዚስ ለሚደዮ እየ ድሓን። ሞያኺ እዩ። እታ መጎጎ እያ ከቢዳትኒ። ክሪኣ ዶ እሞኒ? ክስታይ ከይትከውን ሕጂ። ሕራይ፣ ሕራይ። እሞ ክቕርደልኪ ዶ ባዕለይ? ኖ፣ ኖ፣ ባዕለይ። ኣይ። ኩላ ባዕለይ። ሓገዝ ባ ኮነኪ? ካባኽን ምርኣይ ጥራይ። ሕራይ። መን ዳ ሓጊዝክን እዩ ንዓኽን? ሕራይ በሊ። ሕራይ። ተሰኪፈ እንዳኣለ እምበር ደኺመ እየ ዘለኹ። ተሰክፍ የብልክንን። ተራየ ሕጂ። እዋይ ጣይታ። ዋላ ላፋ ገለ መለ ይበዝሖን ከዓ ጽቡቕ እምበር ከዓ። ትኪ ይበል። ከመይ ትኽእሊ ኣለኺ? ደሓነ። እ? ደሓነ። እወ፣ ክኽእል ኢልካ መጺኻ ምኽኣል እያ ኩላ። ኩላ ምኽኣል እያ። እዚኣ ትሓይሽ። ኦይ፣ እዚኣ ትሓይሽ። ጣይታ ወርቂ። ወርቂ። ኣብዚኣ ትዝሓል እሞኒ። እዚኣ ቀጥላ። ሓንሳእ ክደንያ ትረስነልኪ ቁሩብ ሓዊ ዝሒላታ ኣላ። ዓዘብቲ ረሲዕናኩም። ኣብ ሓያል ውግእ ኢና ዘለና። ዘጉደልክዎ ነገር ተሎ ግን ንገሩኒ ኢኹም። ተመሊሰ መፂአ ክደግማ እየ። ክዕርያ እየ። ናይ መጀመርያ እንጀራይ መቸም ርኢኹም ኣለኹም እንዲኹም። ካልኣይቲ ደሓን እያ። ሳልሰይቲ ዶ ትሓይሽ? ኦ። ሳልሰይቲ ትሓይሽ። ራብዐይቲ እሞ መሓንበባ ትመስል እያ ክትወፅእ፣ መሓንበባ። ራብዐይቲ ፅብቕቲ ገይረ መውፃእክዋ ነይረ። ደሓን ቀስ ብቐስ ኢኻ። ናይ መጀመርያ ምዃኑ ከዓ ክርስዕ የብሉ። ወደይ ኣነስ ኩሉ ነገር ክትክእልዮ፣ ክኽእል እየ ኢልኪ መፂኺ ክትለምድዮ ኢለ እየ ኩሉ ፍንዋ ኢለልኪ ኣለኹ እምበር ከም ጋሻ ኩሉ ነገር ክሕግዘኪ እንድዩ ትግባኣኒ። ዋ፣ እንታይ ምሕጋዝ ኣድልየኒ? መሃሪ ኢለ እንድየ መፅየ ዘለኹ። ተምሃራይ ትሕግዞ ኢኻ፣ ትምህሮ ጥራይ ኢኻ። ኣብ ልቢ ክሕድሮ። ኣሜን። እታ ፃሕሊ ዶ ክገብራ እዚኣ? እወ፣ እታ ፃሕሊ ግበርያ። ሎሚ ኢኽን ክትቀላልዋ ትውዕላ ዘለኽን። ቀደምሲ ኣብኡ ከሎ ኩነለይ ኩነለይ እዩ ነይሩ። ኩሉ ብሓንሳብ ኣቱ ዶ? ዋይ። ኣይ ከዚ ኮሚደረ፣ ወዲ ኮሚደረ፣ እንታይ ከ ንፈልጦ ነይርና ኢና። ምኾስ ምኾነ። ምኾስ ከ ትጥቀማሉ ዶ? ኦይ፣ ብዙሕ ኣይኮነን። እንታይ ገርክን ደኣ ተኹሳ? ብማንካ። ወይ ከዓኒ ከምዚ ኢሉ መፂኡ ኣብዚ ፅፍሕ ዝበለ ብዕንጨይቲ ዝተሰርሐ ከ ኣሎ፣ እሱ ከዓ ንጥቀመሉ ኢና። ኣሁ፣ ከምኡ ግዜ የምፀ እምበር ኣሎ እንዶ ዝስፋላ ተኣታትዩ። ግን መብዛሕትኡ ክስታይ። መኽደና ኣልታ ፃሕሊ ዳ? እወ፣ ወላታ፣ ኣላታ። ናብራ ኣረጊት ኣበይ ከም ተቐምጠ ድለ እዩ። እሺ፣ ትቆሎ እሞ ዘይቲ ክገብረላ። እወ፣ ሓወስኽላ። ሓወስኽላ በቃ። እዚኣ ከዓ ማእኸል እያ ዘላ ሓዊ፣ ንነገጽ ክድፍእ ኣብልላ። ከምዚ ኣብ ክልተ ምሽ? እወ፣ ሓይልኻ ንነገጽ ከዓ ድፍእ ኣብልያ። ነብሲ። ነዚኣ ካብዚ ድዩ ሓዊ ክውስኸላ ወላ? ደሓን ካብዚ ጉድጉዶ፣ ጉድጉዶ ወስኸላ። እዚኣ ገይረ ሓፍ ዶ ከብላ ሕጂ? ድንቂ። ንዕ እዛ ጓለይ እዚኣ ከናኽሰልኪ፣ እዚኣ ኸዓ ጫርጫር ከይትብለኪ። ድሕር ብደይ ስተይ ሓዊ ብዙሕ ኢልዎ ንቕዕ እንዲ ድብል ጨረር እዩ ድብል ፃሕሊ። እወ። ኸድና ዶ ክሳብ ንእሽተይ ዘይትኸውን ክሳብ ሽዑ ኮሚደረ ይክመት። ናብራ ኣረጊት እዩ እቲ ስበር፣ እቲ ሰኣን እምበር ናቱ መኽደን ኣለዎ። እዚ ፃሕሊ ከመይ ይደሊ? ፃሕሊ ዶ? እወ። ግን ናይ ኣረጊት ኩሉ ጎደሎ እዩ። ብምሉእ ኩሉ መሳርሒ እዩ። እወ፣ እወ፣ ድሓን። ኩሉ መሳርሒ እዩ። ዝጸንሓኪ እዛ ጓለይ። ብኡ ዓጊብኪ ክትከዲ እየ ትደሊ። እወ። እቲ ምፍታን የጥሪ ዕጋበት እዩ ንዓይ ደኣ። ኣሕዋትኪ ከለዉኺ ዶ? እወ፣ ክልተ ኣሕዋት ኣለዉኒ፣ ክልተ ወዳት ኣብኡ ኣለዉ ምሳይ። እቲ ሓደ ኣብኡ ዝተወልደ እዩ፣ እቲ ሓደ ኸኣ ካብዚ ምሳይ ዝኸደ እዩ። እዋይ፣ ኣብዚኣ ምስ ከድኪ ግን ኩሉ እዚ ባህሊ ናይ ዓድና ክርእይዎ። ክመኽሮም ዶ? እወ። ናይ ግድን። ኣለዉ ዶ ሓወቦታትኩም ገለ ኣለዉ ዶ ኣብዚ? ኣብዚ እወ፣ ቤተሰብ? ኩሎም ኣለዉ። እወ፣ ምጽእ ኢሎም፣ ናብዚ ዓዶም ምጽእ ኢሎም። እወ። ኣብ እዋን ቀውዒ እንተ ደኣ መጺኦም፣ ናብ ዕውዲ መስአ ሒዞም፣ ስርግፎ ሒዞም ክኸዱ ደድሕሪ ሓወቦታቶም፣ እቲ ባህሊ ዓዶም ከምዛ ናትክስ ክሕዝዎ ኣለዎም። ክሕዝዎ፣ እወ። ክመኽሮም እየ፣ ተሰሚዖም። ከምኡ እውን ኣለዋ ጤለ በጊዕ ድሕለባ፣ ሕልኽ ኢሎም። ዋ፣ ኩሉ ነገር ሲ ምርኣይ ጽቡቕ እዩ። እወ። ባህሊ ክኸብር ጥራይ ዘለዎ። እንታይ ክትመኽራና ነዞም መንእሰያት ናይ ሕጂ ዘመናውያን? ብዛዕባ ህይወት፣ ብዛዕባ ሓዳር፣ ብዛዕባ ኩሉ ነገር። እንታይ እሞ፣ ደቂ ሎሚ ትም ተልካ ነፍሓካ፣ ተተዛረብካ ገፍሓካ እንዲ ኮይኑ። ኣይኮነን፣ ኣይኮነን። እዚኣ ሕጂ ባዕለይ እንደ ዝሓታ ዘለኹ፣ ክምኮረላ ኢለ እየ ዝሓታ ዘለኹ። ሕና ደኣ ጓል እኳ ከምቲ ናህና ደኒና ተዘይከደሲ፣ ብመጠኑ ክብረታ ሓልያ፣ ንኹሉ ነገር ነብሳ ፈሊጣ፣ ነብሳ ግትእ ኢላ፣ ተማእዚና ክትከይድ ከምቲ ናይ ኣዴታትኩም ክትኮና፣ ንስኺ እኳ ድጎድለኪ ትመስልኒ ኩሉ ነገር፣ ኩሉ ነገር። የቐንየለይ። እወ፣ ከምዚ ዝበልኩኺ ዓንተቦይ፣ እዚ ሰብኣየይ። እወ። ዳርጋ ሓያል፣ ሓያል፣ ሓያል እዩ ነይሩ። በታ ዘላትኒ፣ በታ ዘላትኒ ንዓይ ከይበላዕኹ፣ እዚኣስ ንዕኡ ክትከውን፣ እዚኣስ፣ እዚ ፍሉይ ባቃ ናይ ሰብኣይ መግቡ ፍሉጥ፣ መደገሲኡ ፍሉጥ፣ ወፊሩ ውዒሉ ማዩ ኣልብጥ ኣቢልካ ከምዚ ትርእዮ ኣለኺ፣ እዚ ስታይ ሕጂ ዝእቶ፣ እወ። ግሕጥ ኣቢልና ኣብ ሸሓነ ግብር ኣቢልና ኣሞቕ ኣቢልና ጸኒሕና። እወ። ከምዚ ሒላብ ግብር ኣቢልና እግሩ ሕጽብ ኣቢልና ትስልም ኣቢለ። ባዕልኹም እዚ ኩሉ ትሓጽብዎ? እናገበርክዎ ግን እሾኽ በለስ፣ ግን ነታ እሾኽ በለስ ጠባዮም ኣብ ሰቲ ቀይረያ ተልኩኺ ምግናን ኣይኮነን። ኣብ ሰቲ። ከመይ ጌርክን ማለት እዩ? ኩሉ እቲ ክመጽእ ከሎ ብፍቕሪ ትስዕሮ። ክመጽእ ከሎ ኣብ ክንዲ ከምዚ ናይ ሎሚ፣ ገጽካ እስር ኢልካ እወ። ወይ ከዓ ብላዕ ዋላ ድምፂ ደይብሉ ድርብያ ኢልካሉ ምኻድ እወ። ዘይኮነ፣ ብላዕ እስከ እዚኣ ኣላ። ኣብ ሰዓቱ ቡኑ ዋላ ንፀርፅር ተበለ ደኺሙ ውዒሉ፣ ዋይ ደኺምካ ኢኻ እምበር መዓስ ኩሉ ነገር ጎዲልካ ኮይኑ፣ ግን ደሓን እሞ እንታይ ኣሎ? ሕጂ ኸ ደኣ ይዕርፍ እስከ። ዋላ ካብ ምሳኺ ዘረባ እወ። ኢሉ ናብ ፀሃያይ ይኸይድ ከሎ፣ ደድሕሪኡ ይስዕቦ። እወ። በይኑ ኮይኑ ፅቡቕን ክፉእን ከይሓስብ፣ መዘናግዒ ኮነ ብእገሩ ካሰለይ ኢለ፣ እወ። ዋላ ድጠሓን ከለኒ፣ ድልንቀጥ ከለኒ፣ ግድፍ ደድሕሪኡ። ኣቢለ፣ ኣብኡ ኣብታ ፀሃያይ ኢና። ኣብኣ ተዓሪቕኩም ትመፁ? ተዓሪቕና ኩሉ ነገር ንርስዕ። ኣያየ ንዓሞ ተሎ፣ ኣብዚ ልበይ ደሎ ክዝርዝሮ ሸውየ። ኣያየ ንሓበጃኻ፣ ዝዓደም ኩሉ ደላየኻ ሽየ። ኣይትፍርህየ እዛ ጓለይ። ሕጂ ከም ገዛኺ ኩሉ ነገር ንሃልኪ ኣብቲ ንህልኪ እንዳ ዘይቲ። እወ። ቁሩብ ኣንጥብ ኣብላ እምበር እኳ ነኔት ደሓን እያ። ነታ ክስታይ ዶ ክሪኣ? እወ፣ ደሓን ነታ ጻሕሊ ቁሩብ ዶ ኣብዚኣ ክሪኣ? ጥብ ኣብል እምበር ደሓን እያ። መጀመርያ ጻሕሊ ክሪኣ ከይትሓረኒ ኸኣ። ሓዊ ደሓን፣ ሓዊ ክትውስኸላ ኢኺ። እስከ። ሓዊ ክትውስኸላ ኢኺ። እወ፣ ደሓን እያ፣ ሓራራትን ግን ገብረላ ዘይቲ ንእሽተይ። ቁሩብ ኢኺ ትገብርሉ፣ ዋ፣ ከም ናይ ሎሚ ድሕድሕ ኣይተብልዮ። ኣንጥብ ኢና ነብሎ ነርና ቅድም። ዘይቲ ኩሉ ግዜ ንጥዕናኻ ሃሳይ እዩ። እወ። ዘይቲ ተብዝሒ። ክበዝሕ ኣብ ጥቕሙ ጉድኣቱ እዩ ዝበዝሕ። እዚኣ ንእሽተይ ክስታይ ትኾነለይ። ኣብዚኣ ዶ ክትጥበል? ካስሳ። ንጥብ እሞ። ወይ ኣብዚሐ ኣሎ መስለኒ ዘይቲ ዳ። ደሓ። ክበል እዚኣ ታሒል ኣብ ደርኣኹ ኳ ዓንተወይ እወ፣ እታ ንኸምዚ መቆምጥዒ ቅጫ ትኾን መቆምጥዒ ዝበልክና። ትጥቀመላ። እወ። ጨውኪ ንሓደ ቅጫ ደኣኽሎ። እዚ እውን ተነፊ ከም ኢትኪ፣ እወ፣ ነፊልኪ። ዋይ፣ ባዕሊ ምነፈኽዋ ነይረ። ደሓን፣ ከም ኢትኪ፣ ከም ነፍሰ ገነት ጌርኪ። እዚ ደኣ ብምንታይ ተሰሪሑ ጻሕሊ ኢኻ ዝመስል? እዚ መሬት ኮይኑ፣ ብመሬት ተሰኒሑ፣ መንቂጹ፣ ብማህቆቋ ይህቆቕ። እወ። ብድሕሪኡ ድማኒ ከምዚ ትርእዮ ዘለኺ ድኹዕ ጤል፣ ናይ ብዕራይ ግፋፍ ጌርካ ኣብ ጉድጓድ ቀቢርካ ትደፍኖ። እቲ ዲዛይኑ ኸ? ትሰርሕዮ፣ እዚ በዓል ነው፣ እዚ ባዕልኹም ሰሪሕኩሞ እወ። ወላ ገዚእኩም ኣምጺኹም? ኖ፣ ባዕልና ኢና ንሰርሖ። ይድፈን። እወ። ኩሉ በዓል ጻሕሊ፣ በዓል እዚ ኩሉ ከም ጌርካ እዩ ዝስራሕ። ዓቐን በዓል ክውሰድ እዩ። ቅጫ ደኣ ኣኽለኪ። ማይ ከየብዛሕኪ፣ ቁሩብ እንዳንጠብኪ፣ ሕሲ ኣብሊ እዛ ቃል። መሬት እዩ፣ ገልዒ ከይትኸውን። ቅጫ ኸትስንክቲ ዶ? ቅጫ ስንክቲ። ኣብ ምንታይ ኣብኡ ኸስኻ? ኣብ ባዴላ? ክስታይ ኣላ ንእሽተይ፣ ኣሎ እንዶ ባዴላ ስንከት ከምዚ ኤሌክትሪክ ኮይና ኮፍ ትብል ክስታይ ከኣላ። መጎጎ ትመስል፣ ግን መጎጎ ኣይኮነትን። ኤሌክትሪክ እያ። ክንደይ ስድራ ደኣ ከተብልዕ ኣብኣ ተሰንከተት? ደጋጊምና ኢና ንስንክት፣ ሓንቲ ጥራይ ኣይኮነት። እሞ ኣየናይ ሓይሽ ትብልዮ ሕጂ? እዋ፣ ትክን ገለን ርኢኻ እኮ እሳ ትሓይሽ ይብላነ። እቲ ምግፋሕ ተለሚድኪ ግን ፈለማይ ክኾንኪ እምበር ትኪ ገለ ይገብርኒ። ኣይጸላእኩዎን ግን ኣነ። እዋ። ሓዊ ዶ ክውስኸልኪ እዚኣ? እዋ፣ ነታ ክስታይ ዶ? እዋ፣ ሓዊ ክውስኸልኪ። መሊሰ ዶ ብስራሕ እተክን ንዓይ ክትሪኣ ክትብላ? ኣይ፣ ደሓን። ኣይ፣ ናይ ኮይን ደኣ እዚ። ናይ ብሓቂ ጥዕቲ ደኸማኽን ምንታ ዝበልክን ኣሕያ ወይ ተረኺብካ እዩ እምበረ፣ ኣብ ከምዚ እንዳገበርካ እንድሕር ገምጨርጨር ትብለካ ተኾይና፣ ገዲፍካ ትኸይድ። ትምህርትን መሃርን የድልዮ እዩ ወላ ነዚ። እምበረ እዚኣሲ ምኽባድ ከባድ እንድያ፣ ግን ኣብ ትምህርቲ ስለ ዘይሓመቕኪ ግን ደስ ኢለኒ ሰርሓ ኣለኹ። እስኺ እውን እቲ ድሌት ግዲ ኣብ ቦትኡ እልዩ ኮይኑ ኮቲ ሒዝኪ ኢኺ መጺኺ። ኣመሃህራ ከኣኒ ሓትት እዩ። ኮቲ ሒዝኪ ኢኺ መጺኺ፣ መላኣልኪ ደኣ እምበር። ኣሜን። መላኣልኪ። ኣነ ግን ሓደራ ክድብለኪ፣ ናይ ደቂ ሓወቦም ባህላ ዓዶም፣ ናይ ሓወቦታቶም ክሪኡ። እቶም ኣሕዋተይ። እቶም ኣሕዋትኪ ድገበልኪ ጌርኪ ከምዛ ናትኪ ተቓሊሽኪ ከተምጽእዮም ኣለኪ። ዋላ መሓዙተይ ኣለዉ፣ ኸላ ንዐን ሒዘን ክመጽእ በብተራ። እዋ። እዋ፣ ግን ክትብል ከለኻ፣ ንሳቶም ከኣ ከምዚ ናትኪ ድሌት ኣሃልዎም። ኣይተርፍን እዩ። ርኢኻ እኮ ድሌት ዝሓድር። ንሮዳስ ተዘይሪኣ ነይረ፣ ኣነ እውን ኣይምደለኽዎን ነይረ ዝያዳ። እዛ ሮዳስ ዝብልዋስ ኣበይ ኮን በጺሓ ትህሉ እዛ ሮዳስ ከ? በቲ ሞያኣን ወይ ከኣ በቲ ስጋዕ ንዓኽን ማዕረ ክንደይ፣ ተመክሮን ወይ ከኣኒ ሃነይነይታን ገይርሃልክን ዘላሲ ኣበይ ናይ ደረጃ በጺሓ ትህሉ ወይ ኣዴኺ? ንሳ ኸኣ መመሊሳ ትውስኸሉላ፣ ንሕና ኸኣ ሳራ ንስዕባ ኣለና። ንሕና ነቲ ተመክሮ ትውስኸሉላ። ጽቡቕ፣ ጽቡቕ። ሕጂ ካብኣ ንላዕሊ ግን ማይ ኣይትወስኽላ እዛ ጓለይ። ካብኣ ንላዕሊ ንሕርሳይ ኮይና። እወ። ምሕሳይ ግን ተድልያ እያ ተወሳኺ። እወ፣ ደሓን። እዋ፣ ልዕሊ ዝማ እንታይ ክትሓስያ? ሓሲኽያ? ጽቡቕ ትደላ? ሓይላ በይ ከኣ እኔው፣ ነጀው፣ ገልጠም ተብልያ ኣለኺ። ይዕኑ፣ ዋይልክኒ ከይትኸዱ፣ ኣብ ሸሓኒ ከይተውድቑኒ። ኣብ ሸሓኒ ከይተውድቑኒ። እንካ ሓቕፋ ደሞኒ። ደሓን። ደሓን ግን ድልድልቲ እያ ትመስል። ይኣኽላ ደሞ ዋላ ክሓስያ ተወሳኺ? ደሓን ኣኽለኪ። ከይትወጥቀኪ መጀመርያ ከምዚኣ ጌርኩም ምሕዝያ። ብኸምዚኣ ናባኺ ጠምትያ። ከምዚኣ ትገብርያ። እወ። ሕጂ በዚኣ ተዳሊኺ ሒዝኪ ኣውርድያ ኢድኪ። ክድግፈኪ መጎጎይን ሒላበይን ከይትዕውርኒ። እረይ። እምበር ንሕና ከምዚኣ ጌርና ሕዛ ኢልና ለሚድናዮ ኢና። ሕጂ ኣውርድያ፣ ኣውርድያ። ኩሉ እዚ ኸኣ ክስታይ ምኾን ይኸውን ዶ? መለመፂ ካብኡ ከተትርፊ ኢኺ ደሓን። በቃ። ኣብኣ ዶ ነዚኣ ዶ ንእሽተይ ማይ ገብረላ? ሕጂ ማይ ኣብዚኣ መፅንዒ ግበሪ። ክቐብለኪ እንክድሓን ከቐብለኪ። ክቐብለኪ። ብክልተ ኣብዚኣ ዶ ክገብራ? ሕረ፣ ግበርያ። ወላስ ትንእሰኒ እያ? ብኣ ክሕቆፍያ። ከምዚ ጌርኪ ኣብዚ ድግፍ ኣቢልኪ ኣብዚ። ዋ፣ ግርም ትሰጢ። ዝያዳ ብትምህርቲ ጥራይ ዘይኮንኪ ስንክቲ ኢኺ ብኡ። ጥራይ ካብ ሮዳስ ጥራይ ኣይኮንኪ ተማሂርክያ። እዚኣስ ወድሓነ። ደሓን፣ ኣይትረቀኪ ኣኽብብ እንዳበልኪ፣ ኣይትረቀኪ ኣኽብብ ኣብልያ። ትምህርቲ ኸ ተማሂርኪ ዶ? እወ፣ ተምሃሪት እየ ዘለኹ። ክንደይ ክፍሊ ዳ በፂሕኺ? ብናይ ሞያ እየ ዝመሃር ዘለኹ። እንታይ እቲ ሞያኸ? ሞያ ደኣ ሕጂ ኣባና 3 ዓመት፣ 3 ዓመት ተማሂርካ ኢኻ ሞያ ትመሃር። 3 ዓመት ተማሂርኪ? 3 ዓመት። እንታይ ዓይነት ሞያ ደኣ? ናይ ከምዚ ኣዚል ናይ ቆልዑ። እዋ። ከምኡ እዩ። ከምዚ መዋእለ ህፃናት። ኤጁኬሽን ይበሃል። እወ፣ ከምኡ ዓይነት። ኣደላድልያ በል። ኣደላድልያ ኩሉ እዚ ሻምፕ እዚ ኣደላድልያ በልያ። ኣኸላ። ኣብ ንእዲ እዚኣ ኸ እዛ ጓለይ ኣብቲ መደቀሲና ኣስትሒላ። እዚኣ ሕዝያ መስጋዕ ትውድኢ። ዳጠማዕኺ ኣደላድልዮ ዝርእኺ እዚ። ስድራኺ ሕጂ ነጆ ክመጽእ እዮም ሰልክዮም ጽቡቕ ዶ ተቐቢሎሞ? ናይ ግድን። እዎ፣ እታ ከመኹኒ ደኣ ዓብዩ እኳ እስኺ ክበል ክበንያ ሕጂ። እዚአን ኩለን ሕጥጥ ኣልኪ ኣብዚኣ ውርድየን። ወዲእኺ ኢኺ። ነዲድልኪ እዩ። ነዲድልኪ ሕጂ ጽቡቕ ነዳሎ። ዕንጨት እኳ በረኻ ተኣሪደ ኣለኺ ክትመስል ጥዋዕ ዋዕ ክተብልዮ ግርም። ጉልበት ቃ ሓታቲትካ እዩ። ዋ፣ ጉዳ። ከምዚ ኸማኸ ነራ መይ ደለደልደላ ጎበዝ እያ። ግን ዋ፣ ኣይትተዓየን ከምዚ ሎሚ ከይተመርዓ ወሊደን ነውሪ ዘይብሉ ኮይኑ ዘሎ። ሊል ኢልና እንደለን ነርና ንጸርፈን። ኣብዚ ንቕድሚ ክምዕለል ኾነና። ሓንቲ ነራ ዓድና ጎርዞ እያ። ኣብዞም ኣብኡ ከላ ወሊዳ። እዋ። ምስ ወለደት ከይተመርዓወት። ከይተመርዓወት። እዋ። ከይፈተነት ወሊዳ። ብሽም ዘመዳ ኣይኮነን። ብሽም ወዲ ዓዳ እዩ። እታ ኣዲኣ ድማ ኣብቲ ከብዲ ዓዲ እያ ወሊዳ። ንእሽተይ ዶ ክስታይ ትብሰል? ክደንያ ሽሉቕ ክትብለልኪ። ማይ ክሳብ ዝገብረላ። ሽሉቕ ክትብለልኪ። እዛ ቅጫይ ደሞ ክሪኣ? ኣይ፣ ሓንሳእ ድሓን። ሓንሳብ ትጽናሕ? እወ፣ ሓንሳእ ትጽናሕ። ወስኽላ ዝኸውን። ወስኽላ። ቅይሕ ክትብለልኪ። ቅጫ ቀይሕ ክብል ከሎ ድዩ ጽቡቕ ወላ ጽዕዱ ክብል ከሎ? ነብሪ መስል እባ። ቅይሕ ክብል ከሎ እዩ ጽቡቕ? እወ። ኩሉ ግዜ ተረፍ ሓዊ እዩ ዝበሃል። ቅይሕ ክብል ከሎ? ቅይሕ፣ ቅይሕ ቅጫ እዩ ጽቡቕ። ሕጂ ብለኪ ናይዛ ጓል ከምዚ ናይ ሎሚ ደይኮነ ወሊዳ ንዓብ ሕጊ ትሕትሓዝ ንዓብ ጓል ዳኛ ትበሃል የብላ። ኣብ ዝኾነ መርዓ እያ ትፅረፍ። ገጃፍ ሳምቡእ እዛ ንእሽተይ ልቢ፣ ገጃፍ ሳምቡእ እዛ ንእሽተይ ልቢ፣ ከመይ ገይራ ቆልዓ ከተዕቢ። ተሓራስ ከልቢ፣ ተሓራስ ከልቢ፣ ወዲ ኣኮኺ ዝተረክበኒ። ሕጂ እቲ ገጃፍ ሳምቡእ ንእሽተይ ልቢ ከመይ ገይራ ቆልዓ ከተዕቢ ንብሎ ነበርና። እዚኣስ ብጓላ ጠኒሻስ ንነብሳ ደይኮነት ከመይ ገይራ ቆልዓ ከተዕቢ ዝዓይነቱ እዩ። ወላ ተዓሚጻ ተጠኒሳ ከምኡ እዩ። ወላ ተዓሚጻ ተጠኒሳ ወላ ገለ ከምኡታት ዝኾነ ኣይነበረን። ሕጂ ኣብ ከምዚ ክሃርመና ዝመጸ ገለ መለ እቲ ክጎየና ዝመጸ ወዲ ግብር ኣቢልና ክስተ ርስኻኒና ንብርና ከሊእና፣ ክስተ ርስኻኒና ንብርና ከሊእና ትብሎ። ኢልና ንጸርፎ። ጓል ዳኛ ብላን እዩ ዝበሃል። ዳኛ ብላ። ግፍዒ እዩ። ሎሚ ተጸሪፍካ ብሕጊ ትተሓዝ። መሰልክን ተሓሊልክን ሎሚ ኣመለኻ። ካብኡ ናብኡ ግን ማለትሲ ባህሊ ተቐይሩ ዘይኮነስ ማዕቢሉ እንድዩ ዝበሃል። ኩሉ እኮ ቅየር ተዘይብሉሲ ኣብቲ ደገፍ ምርካባ ግን ጽቡቕ ዶ ትብልኦ ወላስ ሕማቕ? ኣብቲ ደገፍ ምርካባ ሕጂ ኣብዚ ሕጂ እዋን። ኣላ እቲ ደገፍ ምርካባ እኮ እቲ ብዓመፅ ዘብልን ነብሰን ፈሊጠን ነብሰን ቆጢበን ትኸዳ እምበር ነብሰን ፈሊጠን እንተተጸለላ እኳ ጽቡቕ እንዲ ደይኮነ። ኣነ በዚ ወገነይ እቲ መሰል ጓል ኣንስተይቲ ሕሉው ክኸውን ጽቡቕ እዩ። ግን ጓል ኣንስተይቲ ከዓ ነብሳ ዝኸውን ኣብ ሓዳራ ኹን ኣብ ሓዳራ ከይበጽሐት እትጉተኣሉ መንገዲ ህይወታ ትፈልጠሉ ንዓኣ ዘኽብራ ትፈልጠሉ ክኸውን እደሊ ኣነ። ኣቲ ዘን ገለ ገሊአን ዘለዋ እኳ ኣመና ክፈየንኦ፣ ግን ብሰንኩ ንቑጽ ነድድ ርሑስ ዝበሃል ነተን ክንደይ መላእኽቲ ዝኾና ኸዓ ኣለዋ ልዕሊ ዓቐን ዝኸዳ። ሓቅኸን። ማይ ዶ ክገብረላ? እወ፣ ማይ ግበርያ። ሕጂ ሰልስያ ንሽሮ እንድያ ሰልስያ። ጥብ ኣብላ፣ ጥብላ ማይ ድሓን። ማይ ግበርላ። ሕጂ ደኣ ኣኽላ ይኣኽለኒ እዩ ድበልኪ፣ ነታ ሽሮ ይኣኽለኒ እዩ ድበልኪ ግበርላ። ሕፍስ ዝበለ ዲኽን ትፈትዋ ወላ? ሕፍስ ዝበለት ሽሮ ዲኽን ትፈትዋ ወላ ቅጥን ዝበለት ሽሮ? ድሓን፣ ማእከላይ ግበርዮ። ንዓኺ ጠፊእኪ፣ ዝበፂሕኪ ዶ ሕጂ? ካልእ እንዲኹም ትገብራ ደቂ ሎሚ። በቃ ርእኸ። እታ ቀይሕ ዶ? እወ። ንምንታይ ንልምጻ ትፈልጥያ ዶ? እወ፣ ክስታይ ከይትከውን፣ በቲ ሓደ ወገን ከዓ ምብሳል ከይትኣቢ። እሱ ይኮነ እንድዩ? እወ፣ ከምኡ ድዩ? ጽቡቕ፣ ጽቡቕ፣ ጽቡቕ ኣለኺ። ተተጋጊ ክእርም እንዳበልክና። ጽቡቕ ኣለኺ። እንዳበልክኒ ድዩ ዝበሃል ወላ እንዳበልክና? እቲ ኣኽብሮትሲ ናይ እንታይ ትብል ነዴኻ፣ እንታይ ትብል ንሓማትካ ኸ? እንዳበልክናኒ ነዴኺ እንዳበልክኒ፣ ነደይ ከዓ ንሓማትካ ከዓ እንዳበልክናኒ። ኣይትፍርዮ፣ በልዮ ጽፍዕዮ ድሓን። ኣይትፍርዮ፣ ኣይትፍርዮ። እዋይ፣ ስታይ እንዳ ኮይና። ምኽልምጸልክ ዶ? ኖ፣ ኖ፣ ድሓን። ኣንዲ ድሃክ ድያ? ንእሽተይ። ደሓን። ሕጂ ቀልጢፍኪ ጥራይ ጣዕ ጣዕ ኣብልያ። ከማ እያ። ጥሽቶ ትወኡ ኸዛ እንታይ መልኪ? እዋ፣ ኣይረኣየኒ። ኣይረኣየኒ። ኣየባ፣ ክንደይ ይኸጥረኒ። እቲኣ፣ ብልያ እሞ። ቦ፣ ኮይንሃልኪ። ገምጥል ሕጂ። ሰተት መሽረፈ ድኽበኪ ብኢድኪ ትግምጥል። ብኢደይ ክግምጥላ እስከ። ኣመሓዛለይ። እዋይ፣ መጎጎይ ኣምላኽ ኣውፅኡ። ክፀቕጣ ዶ ወላስ ኣብኡ ከለኹ ክስታይ ይገብራ? ደሓን፣ ደሓን። ትገርካ ኦሮ፣ ጫፍ ጫፍ ኣብል ኣብል እያ እምበር፣ ደሓን፣ በቲ ሓንቲ፣ በቲ ሓንቲ። በዚኣ። እቲኣ ምስ ብሒቋ እንተ ደኣ ስታይ ጌርክያ ወይ መተሓፂብኪ እምበር ብሒቕ ትብለኪ። ዋ፣ መን ነገረካ እዩ? እቲ ኣነ ቅድሚት። እስኺ ሰይቲ ወደይ ተትኾኒ ብባህጊ። ብባህጊ። ሃየ። ዋ። ኣብዚ ቁሩብ ግዜ መርዓት ተሓፃኒት ነይራ ኣብዚ ጎረቤትና። እዋይ፣ ድዒ ኣዲኣ ኸዓ መዋቲት እንድያ። እዋ። ኩሉ ነገር ኣይመለኸቶን መፅያ። ደርሆ ተልኪ በጃጅ ኢላ ርግምቲ ሓማት ከዓ ረኺባ። እተን ሕያወት ዳውድ ከበር እሶ ከምዛ ትርእያ ዘለኺ ኩሉ እንታይ ይግበር እንተ ደኣ ቢልኪ ጠፍኣኪ ነገር የለን። ሓማት ክትፍትነካ ብዙሕ፣ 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 ብዙሕ እያ ተብል። ደርሆ እስከ ቅለጥ እያ ትብለካ። ደርሆ ሕጂ ቆርበት ኣብዚ ሎሚ ኢና ብጅል ብጅል ነብላ ዘለና እምበር ፀጉሪ ከይተርፋ፣ እታ ቆርበት ከይትቕደድ ከመይ እዩ ተጠንቂቕካ ነይሩ? ሕጂ እዛ ድብለኪ ዝመፀት መርዓት ጎረቤት፣ ዋ፣ ዋላ እቲ ሓማታ እውን ክትርዳኣላ እዩ ነይርዋ። ክትርዳኣላ ነይርዋ። ብዝኾነ ግን ኣብ ልባ ተመሊሳ ኣነ እካ እየ ድጋገ ዘለኹ እምበር እንታይ ከደላታ ካብ መን ከ ተማሂራ ኢለ ኩሉ ካብ ሓማታ ወሪሻቶ። ሊቕ መምህር ኮይና ኩሉ ነገር ዳርጋ ኮኮ እያ ተልኩኽሲ ምግናን ኣይኮነን። ዋሕሊላ። ዋሕሊላ። ኣምላኽ ኣውፅእዋ። ኣብ ጥዕቲ ሓማት ዝወደቐት። ድማ እስኺ ፅቡቕ፣ ኣብ ፅቡቕ ኣውደቕ ከዛ ጓለይ። ኣሜን። እምበር እኳ እስኽስ ሰንፊ ይኮንክን፣ ሰንፊ ይኮንክን። እዚ ቀዳማይ ሳለዎ ዳሕራዩ። እወ፣ ክውስኸሉ ደኣ እምበሪ። ንዓኺ ድወስድ እኳ ምስ ከተማ ከተማ፣ ምስ ሃገረሰብ ሃገረሰብ፣ ኩሉ ተዓዲልኪ። ተዓዲሉ። ምሳይሲ ኩላ፣ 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 ዋ፣ ምስኣ ዲኺ ትዘሪ ነይርኪ? ብፊልም ተኸታቲልክያ? ወሪድኒ። ናይ ሕጂ፣ ሕጂ ዝመፀት እያ። እዋ፣ እዚ ናትክን ሞራል ከዓ ሓጊዝኒ። ከምዛ ብኣካል ዝረኣኽያ ኩላ ነገር። ናትክን ሞራል ከዓ ሓጊዝኒ። ወዲቐያ። ደሓን። ኣብኡ ኸ ሽሮ ልምድ ዶ? ብዙሕ ኣይኮነን እምበር፣ እወ። እንታይ ደኣ ትበልዓ? እወ፣ ኣብኣ ደኣ ዝሰርሑ ኣለዉ፣ ዕሹግ ዝበልዑ ኸ ኣለዉ። እዋይ፣ ገዚእኻ ካብ ድኳን? ግን እንዳቐያየርካ እዩ። ሕጂ ንሕና ኣብ ገዛና ንሰርሕ ኢና። ሕጂ ካብ ደይ ምፍታው ድዩ? ደይ ኣሎ ኮይኑ? ኣሎ እንዶ፣ ሕጂ ካብ ዝተፈላለዩ የምፅዎ እዮም። ካብ ዓዲ ይስደድ፣ ኣብኡ ዝግዛእ ኣሎ። ግን ሎሚ ዝተመሳሕካዮ ድረራን ኢኻ፣ ትመንዋ ኢኻ። ብኸምኣ ምሳሕ ዝተሰርሐት ካልእ፣ ድራር ትስራሕ ከዓ ካልእ። ኣየናይ መሓሸ መልኪ? ዋ፣ ኣነ ደኣ እዚ። ካብኡ ነጀው ተመርዓዊ? ሓሲበዮ ኣለኹ። ካብኡ ነጀው። ሱዳ ሓሳበይ ከማይ እያ ዘላ። ሽሮስ ሕፍስ ዝበለ ዲኺ ትፈትዊ ወይ ዋላስ ቅጥን ዝበለት? ደሓን፣ ኣኽላይ፣ ማእከላይ። ኣኽላ ዶ? ኣኽላ። ማእከላይ፣ ኣኽላይ። በጣም ሞት እያ ክሻርዋ። እታ ምኾስ ኣውፅያ እሞ ክደንያ ሓንሳእ። እቲኣ ክትብል ዶ? እወ፣ ሽሉቕ ክትብለልኪ። ፃዕዳ ሽጉርቲ ገለ ክንእትወላ ዲና ዋላስ ከመይ? ዋይ፣ ምተጎብኦ ነረ ግን ሎሚ እሞ ዘሎ የለን፣ በርወር። እንታይ ደኣ ዝእዳውኩ ደኣ ከምዚ ዘበን ኣምፅኦ ድዩ ዋላ ከምዚ? ኖ፣ ኖ። ብዙሓት ካብ ደገ ዝመፁስ ከምዚ ርእየ ተሓፂቡ ዝኸይድ ድዩ ዋላ? እወ፣ እወ፣ ወሪድኒ። እዚስ መርዓ ነይርኒሲ፣ መሓዛ ስለ ዝነበርኩ፣ ኣነ ከዓኒ ከምዚ ጌርና ኩላትና እተን መሓዙት ከምዚ ጌርና የለይ። ድሕሪ ክልተ ሰሙን ጥፍእ ክትብል እያ ኩላ። እምበር ናይ ቆርበት ዝተለፈጠት ኣይኮነን። እወ፣ ፅቡቕ ማለት ኣለዉ እንዶ ብዙሓት ንሪኦም ዋላ ዋላ እዞም ኣወዳትሲ ክንደይ ኢና ተወቂጦም ገለመለ ንርኢ እሞ ከምኡ ከይትኸውን ኢለ እየ። ኣይኮነን ኣጆኺ። እቲ ምሕታተይ ግን ኣይትጽልእዮ። ኣይጸልኦን እየ ወሪድኒ። እዛ ቅጫ ኣኽላ ዶ ኣልያ ዶ ዋላ ስታይ? ሓን ረኣያ እንዶ ባዕላ ትሕብረኪ እንድያ ርእይ። ሓንቲ ጽናሕ ሓንሳእ። ንእሽተይ ዶ ከድና? ክደን እያ ሕራይ። እዚኣ ንቕድሚት ኢልካ ኢኻ። መኾስተር ገይረ? እወ፣ መኾስተር ጌርኪ ማለት እዩ። መጉሓፍ ከምፅኣልኪ። ናይ ቀደም መኾስተር ኣዘኻኺረኒ እዚ። ሎሚ እስኮባ ወዲ እስኮባ እንደ ኮይኑ እዚ ናይ ኣፍ እቶን እዚ እዚ ኣወራርድ ኣትበኒ ኣብለ። ኢለ መጀመርያ። እቲ ግፋፍ ፈፍሩዩ፣ ግፋፍ እንድዩ። ናብቲ ናብቲ ሓዊ ዶ? እወ። ሕራይ። ገፍ ኣብሎ። እዚ ወላ? ወድሓን ኣብኡ ከለኹ ንውሽጢ ድፍእ ድፍእ ኣብልዮ። ዝያዳ ኣብ ካልኣይ እግርኺ መጎጎ ኤሌክትሪክ ኮይና ክጸንሓኪ እያ። ፈፍሪ፣ ፈፍሪ ደሓን፣ እቲ ሓመድ ንጎድፍ ክንጉሕፎ። እዘን ኮኩበአን ፈፍርያተን መብልየን፣ እቲ ሽዑ ደሓን ኣብዛ ኣፍ እቶን ጌርኪ ጽንሒ። ባዕለይ ኩስተርተር ኢለ ክጉሕፎ እየ። ከማኻ ሰይቲ ወዲ ፍጠረለይ። ኣሜን። ከማኽን ሓማት ከኣ ትፍጠረለይ ንዓይ። እዋይ፣ ንኹልና ተትምኒትና ሃበና። ኣሜን። ንመን ኢልዎ? እዞም ተዓዘብቲ ከኣ ገሪምዎም ህልው። እዞም ተዓዘብቲ። ሓሚኑ ከኣ ህልው። ኣይ! ድሕምነ ይብልኪ? እወ፣ ወላ ንዓይ ሓቂ ዘረባ ክሪኣ ከለኹ ቀላል መሲላትኒ ነይራ። ምስ ረኣኽዋ ግን ደሓን መጺኦም ከኣ ፈትንዋ ንሳቶም እምበር ኢለ። ናይ ሕሜታ ከኣ ሰብ ምዕባራ ግመ። ካልኣይ ዶ ወላ ውት ጽናሕ? ደሓን፣ ደሓን ባዕለይ ክኣልየልኪ እየ። ዘይክትለምድየ ኢለ እየ እምበር ኢድካ ኣጣሚርካ ደርእ ኮይኑ ጋሻ መጺካ። መጎጎ ክደሓን ክፈቲ። እዚኣ እውን ረኣያ። ኣጻብዕኺ። ዝኹርኩር ደኣ ናትኪ እንድዩ? እወ፣ ናተይ እዩ። ክጽብቕ። ናተይ እዩ። ንዓ ከመይ ገይሩ ሕሊፍኪ እምበር ውሕ ክብል ከማን ኣይእቱን እዩ። ፈቲኒ ኣሎ ማለት እዩ። ኩሉ ሰራርሓ ክርእየኪ እዩ። ፈቲኹምኒ ኣለኹም። ቀኒ ዶ እሞ? ቀኒ ኣበይ እሞ? እዚ መነባብሮና ከይትጸልእዮ እምበር ቀኒ። ተማሂረ ከይድ ካብዚኣ። ሕጂ እዚኣ ቅጫኺ ውጽያ እሞ ኣኽላ እዩ ደሓን። እወ። በቲ ትኸልያ እዚኣ ከይትቕርጽጸና እወ። ውልውል ኣብልያ። ጨው ጌርና። ሓግዘኒ ግዲ ደልየ እየ ዝኸል ምኽኣል። እንታይ ደኣ ዋናይ ስቕ ኢላ ካብ ረኣየታስ ኣነ ክሕግዛ ኢለኪ። ኣጆኺ ደሓን፣ ኣጆኺ። እዚኣ ከይትስበር ዶ? ደሓን ኣይትስበርን እያ። ሰብኣይ ወፊሩ ክኣቱ ከሎ በዚ ቅጫ ተተኺሉ ክጸንሖ ከሎ። ይኣክል ምሽ? እዚ እዛ መታወንያ ኩላ ኢድኪ ኮንክን ተብልያ። እዚኣ ጌርኪ ኮንክን ተብልያ። እዚኣ ጌርኪ በልኪ። እዘን ሒዘን ዘለዋ ዳሕራይ ክስታይ ከየብላና በዚኣ ጌርና ርኢኺ። ይፍሕፋሕ እየን ግን ምስለኒ እዚ ዕግ። ከምዚኣ ጌርካ ነተን ዕንቅፋ ክደለዋ ሕኽኽ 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 ተብል እያ። ደሓር ከተድግመና። ሕጂ መፂእ ዶ ደኣ ከበላሽወልኪ ኮይነ። እስኺ እኳ ነዚኣ ጌርኪ ትኸዲ፣ ኣነ ግን ምሳኣ እየ ዝነብር። እስኺ ንባዴላ ኸ ኣነ ናብ መጎጎ። በቃ፣ ኣሕላ ደሓን ንግፍ ኣብልያ ሕጂ። ታብኣ ዘላ ጓህሪ ከተውፅለይ በል፣ መስተይ እውን ክትኮነና። ከውፅኣ? እወ። እሺ። መጥፍኢ ሓዊ ከምፅኣልኪ። በዚ ገይረ ዶ ከውፅኦ? በዚኣ ምውፅእያ፣ ሓን መበለ። ከምፅኣልኪ። እታ ጓህሪ ጥራይ። እዚኣ። እዚኣ ከምዚኣ እንዳገሓጥካ ቡንካ ትሰቲ። እዚ ግሒጥናዮ ስለ ዘለና፣ ካብዚ ቀስ ኢሉ ኣብዚ ጠቕ ክብለልኪ ኣብዚ ፋርኔሎ ሓዊ። ኣብዚኣ ከውርዳ። እወ፣ ኣብኣ ኮይኑ ቀስ ኢሉ ካልእ ጠቕ ክትብል። ጠቕ ብለልኪ። እዚኣ ከ ምጥፋእ የድልያ ድዩ ወላስ? ደሓን ክቦ እዩ። ባዕሉ ክጠፍእ ዶ? ክቦ እዩ፣ ባዕሉ ክጠፍእ እዩ። ሕራይ። ሕጂ ነዚ ክንገብር ከለና እዚ ኩሉ እዚ በዚ መጎጎ ኣጉትኪ ጸኒሕኺ፣ በዚ ሽሮ እናሰራሕኪ፣ ከምኡ እውን በዚ ነትን ኣቃላጢፍኪ በዚኣ መጎጎ ክትኽእልኪ፣ እወ። በዚኣ ኾንኪ ቡንኪ ክልተ ፋርኔሎ ጌርኪ፣ በዚኣ ናይ ጸብሕኺ፣ በዚኣ ናይ ቡንኪ ጌርኪ፣ ኮፍ ኢልኪ ብሓንሳእ ኩላ ነገር ከተሳልጥያ ትኽእሊ ኢኺ። ቡን ኣብዚ ይግበር ወላ ኣብቲ ሓደ? ወላ ኣብዚኣ ኾንኪ ክትገብርያ፣ ኩላ ነገር እንዳዓየኺ ኣብዚኣ ስለ ዘላ እታ ስታይኪ፣ ነቲኣ እንዳረኣኺ ሓፍ ኮፍ እንዳልኪ ኣብዚኣ ኾንኪ ኩላ ከተሳልጥያ። ካልኣይ ክዳውንትኺ እንታይ ኮይኑ ረሳሕ ኣሎ? ኩሉ እንዳደረስኩ። እወ፣ ኩሉ እንዳደረስክዮ። ርስሐዮ። ክትውልውሊ ከለኺ ኩሉ ነገሩ ከምዚ ጌርኪ ስለ ትሕዝዮ። እወ። ብሑቕ ማይ ካሲስኪ ምስ ወዳእኺ ኢድኪ መጀመርያ ትሕጸቢ። እወ። ቅድሚ ስታይኪ ምሓዝ። ዋላ እውን ግምጥል ኣቢልና ከምዚ ጌርኪ ክዳንኪ ብኸምዚ እናገበርና ኢና ንጥቀም ነርና። ሕጂ ከም ኩሉ ነገር ደሓን ኣነ በዚ ዝርእየኪ ዘለኹ እኳ ካብዚ ዝበልጽን ካብዚ ንላዕልን ከም ትኾኒ እየ ዝፈልጥ። ሓሊፈ ዶ ኸ ንሕጂ? ዋይ፣ ጽቡቕ፣ ናብታ ካልኣይቲ መድረኽ ናይ ሮዳስ ሓሊፈ ዶ? ጽቡቕ፣ ጽቡቕ። ኣነ ካብ ጸሃያይ ደኣ ተኸ እዚ ተቐባሊት ስድራኺ እምበር ካብ ደገ ዝመጻኺ ደገ ዝመጻኺ ገይረ ኣይምገለጽኩን ኣነ። የቐንየለይ። ተኸታተልቲ ከኣ ክፈርዱ እዮም። ግን ማለትሲ ከምቲ መጀመርያይ ዝኾነ ተመክሮ ከም ዘለኒ ዘይኮነስ ከም መጀመርያይ ጌርኩም ኢኹም ትፈርዱኒ። ኣይተካብዱለይ ከኣ። ኣደይ ግን ኣሕሊፋትኒ ኣላ፣ ናታ እዩ ዘገድሰኒ ልዕሊ ኩሉ። የቐንየለይ እዛ ጓለይ፣ ልዕሊ ኩሉ ሕደርኪ። ኣሜን። መቸም ከምዚ ትርእይዎ ዘለኹም እተን ክንሰርሐን ዝጸናሕና እየን ናብዚ ኣቐሪብናየን ዘለና። እዛ ጣይታ እኮ እታ ቀዳመይቲ ኣይኮነትን፣ ሳልሰይቲ እያ፣ እታ ዝሓሸት ኢና ኣምጺእናያ ዘለና። እዚ ቅጫ እንታይ ኢና ክንገብሮ? እዚ ወሰን ትፍረድ ድያ እታ ቅጫ ኸ? ቅጫ ድማ መሃልኪ፣ እዋ፣ ቁሩብ ዘይምኽባባ ኣብቲ ኢድ ኩሉ ግዜ ከምዚኣ ጌርካ ወሰን ወሰን ስለ ዘየበልክያ እምበር፣ ዋእ፣ እንታይ እሞ ክወጻ ኣብ ዳሕራይ ከኣ። ቀይሕ እያ ከኣኒ፣ ነብሪ መሲላ። ጽቡቕ፣ ጽቡቕ። ነብሪ መሲላትካ፣ ከምዚኣ ዝበለት ቅጫ እኳ እሞ ከኣ የለን። ኣብ ቀዳማይ እኮ ከም ዝደበልኪ ካልእ ከም ትኾኒ ይኣምን እዛ ጓለይ። ኣባና ድዩ? ሕላ እዛ ጓለይ፣ በስመ ኣብ ወወልድ ወመንፈስ ቅዱስ። እኽሊ ፍርያት ማይ ብጽርያት ጌርካ ተራድኣና። ኣሜን። ኣይዓበየን ዳ? ንእሽተይ ዶ ክንቆርስ? እዚ ኸዓ ቁርሲ እውን ይኾነና። እሺ። ክንቆርሳ ዶ? ጸብሓ ዶ? ጽብሒ የበል። ጠቕያ። ሰይቲ ወደይ ከምቲ ክትረኣይ እንደላ ኣተሓሕዛኺ። ናይ ስድራ ክስታይ መሲላ ዘላ። ኣብ ወደ ሓንቲ ናይ ስድራ እያ። ናይ ውፋሮ ቅልጥፍ ኢልካ ከይመፀኒ ኢልካ ሸበድበድ ኢልካ ተሰርሐት። በሊ እታ ዓቕመይ ዝብላ ኣነ ሰሪሐ ኣለኹ። እንታይ ጎዲልዋ፣ እንታይ ኣበር ተውፅላ ወይ ርእይቶኺ? ፅቡቕ፣ ወላ ሓንቲ ዝወፃ ነገር የለን። ንኩሉ ነገር ከዓ ብኸቢድ ተጠሚትካ እየ እምበር ፅቡቕ ካብዚ ንላዕሊ ወላ ሓንቲ ፅቡቕ የለን እዛ ጓል። ከመይ ከምኡ ብዝያዳ ከዓ ምጥዓም ከዓ ንክስታይ ትገብሪ። ወላሂ፣ ንብላዕ። እሺ። ኣይ፣ ጥዑም፣ ጥዑም ቃል። ብሓቂ? እወ፣ ጥዑም። ፈቲኸ? ፅቡቕ፣ ጥዑም። ኣብ ካልኣይቲ ከዓ ብዝያዳ ሰርሓ ኾን። እወ፣ ፅቡቕ። ፅቡቕ ገው ኢሉ እዩ፣ ናይ ኩርምቲ እማ ክሕይኾ። ምስ ቡን ጥዕምቲ እያ እዚኣ። እወ፣ ጥዑም፣ ፅቡቕ። ጥዑም በይኑ ዓይነት ጥዑም። ጨዋን ገሊኣን ከማን ትዕቅኒ ፅቡቕ፣ ፅቡቕ ከዓ ሓሲኽዮ ገው ኢሉልኪ። የቐኒለይ። ክንድቲ ናትኩም እኮ ይመፅን እንድዩ፣ ግን ንመጀመርያ ግዜ ደሓና። ጥዑም እምበር ናህና ደኣ እንታይ ደፋዲፍካ ኣየናይ ኣይኮነለይ ኣይኮነለይ ገርና ንገብሮ። ፅቡቕ እምበር፣ ፅቡቕ። ልዕሊ እዚ ዋላ ሓንቲ ፅቡቕ። ክንድቲ ናትክንስ ይመፅን እዩ፣ ዋእ። ጥዑም ኣሎ ጥራይ። ድብላዕ ኣይሰኣን፣ ኣይንሰኣን ጥራይ ንብላዕ። እወ፣ እሱ ሓቅኽን። ንብላዕ። Et maintenant, comme vous voyez, je suis venue expérimenter ma culture. Donc, pour les gens qui parlent pas tigrinya, la langue que je parlais, bah, j'étais en train d'expérimenter tout ce qui est la nourriture traditionnelle, ça et ça du coup. Et comme vous avez vu tout à l'heure, je me suis un peu expérimentée, elle m'a guidée et j'ai pu apprendre. Du coup, voilà ce que j'ai fait. Et avec plus d'expérience, je ferai mieux. Et voilà. ክቡራት ተዓዘብቲ፣ ከምዚ ክትርእይዎ ዝጸናሕኩም፣ ተቐሪቡ ዘሎ ኣቐድም ኣቢላ ኣደይ ክትምህረኒ ዝጸንሐት እየ ገይረ ዘለኹ። ኣብ ቀጻሊ ከዓኒ ብምዕብል ዝበለ፣ ብፍልይ ዝበለ፣ ማለት ሕጂ ተማሂረሉ እንዴ፣ እቲ ትምህርተይ ከዓኒ ኣማዕቢለ ክመጽእ እየ ማለት እዩ። ክሳብ ሕጂ ዝተኸታተልኩምና ማራ ኢና ነመስግነኩም። ሸር፣ ሳብስክራይብ ኤንድ ላይክ ከዓን ኣይትረስዑ ኢኹም። Thank you። ንፍዕቲ እዛ ጓለይ፣ ኩሉ እዩ ዘለኪ። ወረቲ ኣቐድም ኢልኪ ክትዛረብዮ ጸናሕኻስ እንታይ እያ ትብል ደላ ኢለ ተቢለ ጸኒሐ ሳላ ብትግርኛ። ከድንቕ እየ ጸኒሐ። ኣብርህ ደበልክለይ ኩሉ ተሰቂሩኒ። ሕጂ ኸዓ ንዓኺ ከምቲ ትደልዮን ከምቲ ትሓስብዮን ክኾነልኪ ኣሜን። ይምነ። ኣሜን። ክቡራት ተዓዘብቲ፣ ከምዚ ኣቐዲመ ክነግረኩም ዝጸናሕኩ ህድሞና ነባሪት ነዚ ዕድል እዚ ዘብቅዓኒ፣ ነዚ ፈተነ ዝተቐበለኒ ማራ እየ ዘመስግን ብኽብሪ። ስለ ድሌታተይ ኣኽቢሩ ክፍትን ስለ ዘፍቀደለይ ማራ እየ ዘመስግን። ኣብ ውሽጥን ኣብ ደገን ትርከባ ከዓኒ ከምዚ ናተይ ክትምኮራ ትደልያ፣ ክትምሃራ ትደልያ መጺኽን ክትፍትና ትኽእላ ኢኽን ማለት እዩ። ህድሞና ነባሪት ኩሉ ግዜ ድልውቲ እያ ንኽትምህረክን ወይ ከዓኒ ናይ ህድሞ ዝርከብ ኩሉ ከተርእየክን በቲ ዘለዋ ተመክሮ። And thank you ህድሞና ነባሪት። ሳብስክራይብ ከዓ ኣይትረስዑ ኢኹም። Donc, je disais, je vais traduire ça en français. Je tiens à remercier Hedmona Nebarit parce qu'il m'a permis d'apprendre les choses, enfin plus des choses sur ma culture. Et j'ai pu expérimenter plein de choses, j'ai pu apprendre plein de choses. Je tiens vraiment à remercier. Et si vous, vous voulez essayer, venir ici, Que vous soyez en Suisse, ailleurs ou ici même, bah, vous êtes la bienvenue. ህድሞና ነባሪት va vous accueillir avec un joie. Donc, voilà, vous êtes la bienvenue. Merci beaucoup.